ታንክ ዩ፣ ታንክ ዩ፣ ሓድነትና። ይስማዕ ኣለኹ ዶ? ታንክ ዩ፣ ይስማዕ ኩሉ ተስፋ ገብር። ሰላም ኣብዚ ገዛ ምሳና ዘለኹም፣ ሰላም እውን ኣብ መስኮታት ናይ ኢንተርነት ፌስቡክ ትከታተሉና ዘለኹም። ሰላም እውን ጋሻና። ሎሚ ቀሪብና ሒዝናልኩም ዘለና ጋሻና ከምዚ ቁሩብ ተጠቒሱ ዝጸንሐ መንእሰይ ሳምሶን ሰሎሙን እዩ። ኣርእስቲ ናይ ሎሚ ሒዝዎ መጺኡ ዘሎ ሓደ ካብቲ መንእሰይ ኤርትራ ኣልዒልዎ ዘሎ ሕቶ እዩ። ውጥናዊ ንጥፈታት ይኣክል ኣብ ስደት እንታይ ይመስል ዝብል እዩ። ግዝያዊ ሕቶ እዩ፣ ክምለስ ዘሎ ሕቶ እዩ። እዚ ናይ ዘተ መኣዲ ንናይ ሎሚ ኣርእስቲ ውጥናዊ ንጥፈታት ይኣክል ኣብ ስደት ዝብል ከበግሰልና እዩ መንእሰይ ሳምሶን ሰሎሙን። ሳምሶን ሰሎሙን፣ ክቡር ጋሻና ኣለኻ እንተኾንካ፣ መንእሰይ ሳምሶን ሰሎሙን ትሰምዓኒ እንተለኻ፣ ኢድካ ሓፍ ከተብል። ኦኬ፣ ኣለኻ። ሕጂ እውን ብሽመይን ብሽም ኣመሓደርቲ ሕድሪ ጀጋኑን ብሽም ኩሎም ተኸታተልትናን ዕድሜና ኣኽቢርካ ሎሚ ምሸት ግዝያዊ ኣርእስቲ ናይ ዘተ መኣዲ ክትከፍተልና ፍቓደኛ ምዃንካ በዚ መገዲ ከመስግነልካ ኣፍቅደለይ፣ ክቡር ጋሻና መንእሰይ ሳምሶን ሰሎሙን። ከምታ ሓፍትና ሓድነት ዝበለቶ፣ እዛ ክንሰምዓ ዝጸናሕና ሕጽር ዝበለት ናይ ወለዲ ጋዜጠኛ ኣማኑኤል ኣስራት፣ ተዘይተጋግየ፣ ከመይ ነይሩ ምስቲ ብሕጽር ዝበላ ከተላሊ ከለኻ፣ ብድሕሪኡ እዚኣ ህሞት እዚኣ ከመይ ነይራ፣ ቁሩብ መግለጺ ሂብካና ነቲ ስእሊ ብዝያዳ ንዓኻ ዝተሰማዓካ፣ ኣብቲ እዋንቲ ኣብኡ እውን ስለ ዝነበርካ ብኣካል፣ ናብቲ ሒዝካዮ መጺኻ ዘለኻ ናይ ዘተ ኣርእስቲ ከተሰጋግረና ትኽእል ኢኻ። ክቡር ጋሻና መንእሰይ ሳምሶን ሰሎሞን፣ ሕጂ እውን ደጊመ እንቋዕ ደሓን መጻእካ፣ ክቡር ሓውና፣ መድረኽ ንዓኻ። ሕራይ፣ የቐንየለይ። ይስማዕ ተለኹ ደኣ ምልክት ግበሩለይ። ይስማዕ ኣለኹ ደ? ግርም፣ ሕራይ፣ የቐንየለይ። ኦኬ፣ ፍቓድኩም ይኹን። መጀመርያ ከም መላለዪ፣ ሽመይ ሳምሶን ሰሎሞን ይበሃል። ኣነ ኣቦይ ሰሎሞን ሃብቶም፣ ኣደይ ኣስገደት ሰመረ፣ ኣብ ሜዳ ናቕፋ እየ ተወሊደ። ኣቦይን ኣደይን ክልቲኦም ተጋደልቲ ህዝባዊ ግንባር እዮም ነይሮም። 91 ናጽነት ኣብ ኣስመራ ኣትየ ማለት እዩ። ኣብ ኣስመራ ኣብ ኣማኑኤል ቤት ትምህርቲ ተማሂረ፣ ብድሕሪኡ ቀሃዝ ኣትየ፣ ብድሕሪኡ ኣብ ሳልሳይ ወራር ዝነበረሉ ኩነታት ኢና ትምህርቲ ወዲእና፣ 13 ዙርያ ከቲተ ማለት እዩ። ኣብ ነቲ መምጽኤ ግን ሽዑ እቲ ናይ ሳልሳይ ዙርያ እውን እቲ ሳልሳይ ወራር ስለ ዘብቅዐ፣ ሓይሊ ባሕሪ ተመዲበ ነይረ፣ ንTTI ኣትየ ማለት እዩ። ኣብኡ ድማ ዓመት ተማሂረ፣ ብድሕሪኡ ንስደት ወፅየ ንጀርመን ማለት እዩ። ኣብ ጀርመን ምስ መጻኹ ድማ ላይፕዚግ ትበሃል ከተማ ቋንቋ ተማሂረ። ብድሕሪኡ ኣብ ፊሊፕስ ዩኒቨርሲቲ ዝበሃል ኣብ ማርቡርግ ሊንጉዊስቲክስ፣ ፖለቲካል ሳይንስ፣ ሶሲዮሎጂ ማስተሪ ኣጽኒዐ ማለት እዩ። ኣብ ስራሕን ኣብ ናብራን እየ ነይረ። ኣብዚ ደንበ ፍትሒ ካብ ዝኣቱ ሓጺር እዋን እዩ፣ ዳርጋ እዚ ዓመት እዚ ኣትየ ማለት እዩ። ምስዚ ናይ ይኣክል ኩነታት ምስኡ ቀቅድሚኡ ኣቢለ እየ ዳርጋ ኣትየ። ዝተፈላለየ ምኽንያት እዩ ዘሎ። ስጋዕ ሕጂ መደንጎየይ ወይ ድማ ኣብዚ ቀረባ እዋን ኣብ ቃልሲ ምጽንባረይ ዝተፈላለየ ምኽንያት እዩ። እሱ ኣርእስቲ ምልዓል ሕጂ ምናልባት ነቲ መደብና ክመጦ ስለ ዝኽእል፣ ኣነ እውን ካብ ሰዓት 10 ንንዮ ቁሩብ ክጸንሕ ኣይክእልን እየ፣ መደብ ቆጸራ ስለ ዘለኒ። ብቐጥታ ኣብቲ ክስታይና ክንኣቱ፣ ኣብቲ ጉዳይና ማለት እዩ። ቀቅድሚኡ ግን እዛ ዝበልኩምኒ ናይ ስድራ ቤት ኣማኑኤል ኣስራት ከመይ ረኺብካዮ፣ ከመይ ነይሩ ዝብል ክትቦም ከለኻ እታ ህያብ ትብል። ኣጋጣሚ ኣነ ንባዕለይ እታ ህያብ ተዋሂበ እየ። ኤልሳ ጭሩም እያ ሒዛቶ መፅያ ማለት እዩ። ኣብቲ ናይ ዋን ኔሽን ኣኼባ ዝነበረሉ እዋን ፀዊዓትኒ፣ ንባዕለይ እውን ኣይፈለጥኩን እንታይ ምዃኑ እቲ ምኽንያት፣ ግን ምስ መፃኹ እታ ህያብ ከምኡ ዓይነት ተመሳሳሊት ሂቦምኒ። ብጣዕሚ ክብረት ተሰሚዑኒ፣ ካብ ዓቕመይ ንላዕሊ ኮይና እውን ተሰሚዓትኒ ሓቂ ትሓይሽ። ምስቶም ካልኦት ጀጋኑ ክትቁፀር ከለኻ ናይ ብሓቂ ሓፍነት እውን ዝስምዓካ እዩ ማለት እዩ። ነቲ ሒዝካ ዘለኻ ብዝያዳ ክትድምዓሉን ክትሰርሓሉን፣ ስለዚ ሓላፍነት ኮይና ተሰሚዓትኒ ንዓይ። ብድሕሪኡ ኤልሳ ትምለስ ስለ ዝነበረት ንዓዲ እንግሊዝ፣ እተን ዝተረፋ ኣብ ጀርመን ክወሃባ ዘለወን በጃኻ እንዶ ሃበለይ ኢላትኒ ማለት እዩ። ኣነ እውን ይቕሬታ ሓንሳብ ጽንሕኒ እሞ። ኣነ እውን ሕራይ ኢለ ማለት እዩ። እቲ ስታይ ዝተዋሃበኒ ዕዮ ክገብር መጀመርያ ንስድራ ቤት ኣማኑኤል ኣስራት ኣብ ጀርመን ይቕመጡ፣ ከባቢና ይቕመጡ ምንባሮም ስለ ዝተነገረኒ ደዊለሎም፣ ክመጽእ ምዃነይ ሓቢረዮም። እዚ ክገብር ከለኹ ግን ወላ ሓንቲ ኣይፈልጦምን እየ ነይረ ቅድሚ ሕጂ፣ ወይ ከመይ ይመስሉ፣ ምንታይ ኩነታት ይርከቡ፣ ገለ ብዙሕ ኣፍልጦ ኣይነበረንን። ስለዚ ንፈልማይ ግዜኦም እቶም ሰብኣይ ቁሩብ ሸምጊሎም፣ ቀስ እናበሉ እዮም ዝኸዱ፣ ብዙሕ መከራን ሕማምን ዝሓለፉ እውን ይመስሉ ትርኢቶም። ግን እታ ዝሪኣ ዝነበርኩ ናይ ክልቲኦም ፍቕሪ ሲ በቃ ዕጉባት ምንባሮም ኣብ ህይወቶም፣ በቲ መንግስቲ ጀርመን ዝገበረሎም ሕጉሳት ምንባሮም ገሊጾምልና ማለት እዩ። ልክዕ እዩ፣ ወላዲ፣ ኤርትራዊ ወላዲ እዚ ኩሉ ሽግር፣ እዚ ኩሉ መከራ ናይ ደቁን ተመስገን ኣምላኽ ክብል ከሎ ናይ ብሓቂ እዩ ዘሐብነካ። እዚ ናይዞም ወለድቲ ጾር ምስካም ኣብቲ መንእሰይ ተዝሰጋገር ክንደይ ነገር ምተኻእለ። ካብኣቶም እውን ብዙሕ ነገር ኢና ንመሃር። ስዒቦም ደሓር ከም ዝገለጹለይ፣ ኣዲኡ ንኣማኑኤል ኣስራት ድሕሪ እቲ ምእሳሩ ሓደጋ መኪና ገጢምወን ኣብ ኮማ ኣትየን ከም ዝነበራ ነዊሕ እዋን ማለት እዩ። ሃለዋተን ጠፊኡ፣ ደሓር እውን ምስ ተስኣ ሰብ ከም ዝረስዓ፣ ደቀን ከም ዝረስዓ፣ ንዕኡ ንኣማኑኤል ግን ፍጹም ከም ዘይረስዕኦ ገለገለ እዩ ማለት ካልእ ሰብ እዩ ጠቒሱለይ፣ ሰብ እውን ቁሩብ ተንኪፎምለይ ነይሮም ማለት እዩ። ኣብ ኮማ ኣትየን ከም ዝነበራ፣ ሓደጋ መኪና ከም ዝነበረን፣ ሕጂስ ምስቲ ሽግራት ዝነበረ ዝተደራራቢ ሽግራት እውን ነይርወን ማለት እዩ። ካልእ እቶም ደቆም ኣብ ዝተፈላለየ ሃገራት ከም ዝቕመጡ፣ ሓንቲ ጀርመን ከም ዘላ ነጊሮምኒ። ግን ብዝተኻእለ መጠን ከኣ ብምሉኦም እቶም ደቆም ኣብ ትምህርቲ ኣዝዩ ብሱል ደረጃ ከም ዝበጽሑን ደቆም ብምሉኦም ከም ዝተምሃሩን እውን ፈሊጠ። ኣማኑኤል ግን ዝያዳ ኣብ ትምህርቲ ኣብ ስርሑ እውን ከመይ ከም ዝነበረ ኣተንቢሆምለይ ማለት እዩ። ናይ ብሓቂ ዘስተምም፣ ዘደንቕ ዓይነት ሰብ ከም ዝነበረ እውን ተገንዚበ። ልክዕ እዩ። ኣነ እውን ነቲ ሪሰርች ክገብር ከለኹ ናይዛ መጽሓፍ ርስቲ ጉጅለ 11 መጀመርያ ዝተገንዘብክዎ ስራሕ ናይቶም ጋዜጠኛታት ኤርትራውያን እዩ። ኣብቲ መጽሓፍ ኣብቲ መጀመርያ እውን ብኣድናቖት እየ ጀሚረ። ምኽንያቱ ኣብ ውሽጢ 4 ዓመት ዘይኣክል ግዜ ከምዚ ዓይነት ኣዝዩ ብሱል ዝኾነ እሞ ኸዓ ፍልጠትን ሓበሬታን ከምኡ እውን እቲ ኩነታት ናይቲ ኤርትራዊ ወይ ድማ ስምዒታት ናይ ኤርትራዊ እንዳሓለኻ ዝግበር፣ ኣንፈቱ ዘይስሕት እሞ ኸዓ ነታ ሃገር ኣዝዩ ናብቲ ቅኑዕ መንገዲ ዘምርሕ ዓይነት ጽሑፋት ክትርኢ ከለኻ ከምኡታት ሲ እምቧእ፣ እዚ ሲ ናይ 50 60 ዓመት ተመክሮ ዘለዎ ጋዜጣ ኮይኑ እዩ ዝስምዓካ ነው። ናይ ብሓቂ ብሱል ዘስተምም፣ ኣብ ገሊኡ ገሊኡ ናታቶም ጽሑፋት ከተንብብ ከለኻ ንብዓት ዝስዕረካ ዓይነት ጽሑፋት ኣሎ። ስለዚ እተን ጋዜጣታት ዘበርከትኦ ኣብ ውሽጢ ሓጺር እዋን ናታቶም ስራሕ ማለት እዩ። ኣዝዩ ሰፍ ዘይብል ኣብ ታሪኽ ናይዛ ሃገር እውን ናይ ብሓቂ ሓደ እንታይ ዝበሃል ዝገደፈ ዓይነት ታሪኽ እዩ። ስለዚ ናይዞም ሰባት ታሪኽ ስኢልካ ጋዜጠኛታት ነይሮም ኢልካ ዝሕለፍ ዘይኮነሲ ጽባሕ ንግሆ በብሓደ እንዳረኣና እውን እቲኦም ክንመሃሮን ከነጽንዖን ኢና። እቶም ጆርናሊዝም ዝመሃሩ ድዮም፣ ታሪኽ ዝመሃሩ ድዮም፣ በብሓደ ሪሰርች ክገብሩ እዮም፣ ክትንክፍዎ እዮም ማለት እዩ። ስለዚ እዛ ሃገር እዚኣ ሓደ ዓቢ እንታይ ዝበሃል እዮም ገዲፎምላ ከይዶም፣ ሓደ ዓቢ ኣስተምህሮ ወይ ድማ ጥቕሚ ገዲፎምላ ከይዶም ማለት እዩ። ብዝኾነ ኮይኑ ኣብኡ ክመጽእ እንደገና እቶም ስድራ ነታ ህያብ እቲኣ ምስ ኣቕረብኩሎም ብጣዕሚ ኦቨርዌልምድ ኮይኖም፣ ዘይተጸበይዎ ነገር እዩ ነይሩ። እሞ ኸዓ ድሕሪ ነዊሕ ዓመታት ውላዶም ከምዚ ክዝከር እውን ኣብ ግምት ኣየእትውዎን ኮይኑ ስምዓኒ ንዓይ። ናይ ብሓቂ ተደሲቶም፣ ናይ ብሓቂ ሓበን ተሰሚዕዎም፣ ናይ ብሓቂ ተሓጒሶም። ኣጋጣሚ ኣነ ሰብ ሒዘ ክኸይድ ሓሲበ ነይረ ንዓይ ዝቐርጸኒ፣ እቲ ክታክቦም ከለኹ ግን እቲ ሰብ ዝቆጸርክዎ ኣይጠዓሞን ማለት እዩ። ስለዚ ደቀይ ሒዘ ከይደ ኣጋጣሚ፣ ጓለይ ጓል 6 ዓመት እያ ትቆድሖ ነይራ እቲ እንታይ ዝበሃል። ስለዚ እቲ ጽቡቕ ኣይነበረን ወይ ቁሩብ፣ እታ ጓለይ እውን ኣብ ከምኡ ተመክሮ ስለ ዘይብላ ሕማቕ ቀዲሓቶ፣ ግን በቲ ዘሎ ኣማራጺ ኢና ተጠቒምና ማለት እዩ። በዚ ኣጋጣሚ ይቕሬታ ክሓትት ፈቱ። ካልእ ብልጽ ዝበለ ኳሊቲ ዘለዎ ጌርና ክነድሎ ግብኣና ነይሩ። ናይ መጀመርያ ስለ ዝነበረ እውን ምስቲ ግዜ ጓየ ስለ ዝነበርኩ እየ ከምኡ ገይረ ቀዲሐያ ማለት እዩ። ኤኒወይ ግን እዛ ስድራ እዚኣ ናይ ብሓቂ ንዓይ ትምህርቲ እያ። ናይ ብሓቂ ናይ ኤርትራዊት ስድራ እያ። መከራ ዝጸገበት ግን ከኣ ብሓቦ ትነብር ስድራ፣ ንኹሉ ትምህርቲ ከምኡ ድማ ኣብነት ዝኾነት ስድራ ኮይና ተሰሚዓትኒ ብሕጽር ዝበለ ማለት እዩ። የቐኔለይ። ኣይ ቲንክ ኣብቲ ጉዳይና ዶ ክንኣቱ ሕጂ ዋላ ዝኾነ ሕቶታት ኣሎ ክምልስ እውን ይኽእል እየ። ኦኬ፣ ሃራይ ጽቡቕ። እምበኣርከስ ናይ ሎማዓንቲ መደብ ውጥን ናይ ይኣክል ኣብ ውጥን ስራሕ ወይ ድማ እቲ ኣክሽን ፕላን ናይ ይኣክል ከመይ ይመስል፣ ብፍላይ እዞም ኣብ ስደት ዘለና ዝብል እዩ። ምናልባት እዚኣ ኣብ ቪድዮ ቀዲሐ ፍንያ ነይረ። ብድሕሪኡ ዝተፈላለየ ግብረ መልሲ ስለ ዝመጸኒ እየ ናብዚ ሕድሪ ጀጋኑና መጽየ ዲስካስ ክገብረላ ዝመረጽኩ ማለት እዩ። መጀመርያ እቲ ኣክሽን ፕላን ዝገለጽክዎ 14 እንታይ ዝበሃል ዘለዎ ማለት እዩ። ከምዚ ትእዛዛት ወይ 10 ትእዛዛት ኣይኮነን፣ እንታይ ደኣ ሓሳብ እዩ። እቲ ሓሳብ ድማ ናብ ህዝቢ ወሪዱሲ ዲስካስ ተገይሩሉስ እንታይ ዝበሃል ክግበር ኢለ እየ ማለት እዩ። ሓንሳብ ስርሑ ነዛ ማዕጾ ክዓጽዋ እሞ። ኦኬ፣ ይቕሬታ። ሕጂ እቲ ሓሳብ ይውረድ እሞ ናብ ህዝቢ ይህሉ፣ ከምኡ እውን ጠቅም እንተኾይኑ ንጥቀመሉ ንኽእል፣ ድሕር ደኣ ጌጋታት ኣለዎ ክእረሞ ክእል፣ ድሕር ደኣ ኣይከውንን ዝበሃል ኮይኑ ከዓ በቲ ዝሓሸ መንገዲ ምኻድ ተባሂሉ ዝተበለ እዩ ማለት እዩ። ብመሰረቱ እቲ ቅድሚ ሕጂ እውን ካብ ቀደም ኣትሒዙ ዝስራሓሉ ዝነበረ እዩ። ሓድሽ ነገር ኣይኮነን። ምናልባት ከምዚ ከም ሓድሽ ገይረ ዘቕረብክዎ ወይ ድማ ከም ሓድሽ ገይሩ ዝተቐርበ ኮይኑ ሰብ ክስምዖ ክእል እዩ። ካብ ቀደም ዝስራሓሉ ዝነበረ እዩ። ጥራይ ቅርፂ ዝሓዘ ወይ ድማ ኣሰራርሓ ቁሩብ ክስታይ ጋይድ ዘለዎ ዓይነት ጌርና ኢና ኣቕሪብናዮ ማለት እዩ። እቲ ቀንዲ ኣብዚ መምፅኢ ድማ እቲ ዘሎ ስክፍታታት ድዩ ወይ ድማ ዘሎ ጌጋ ርዲት ክኸውን ይኽእል ወይ ድማ ንፁርነት ንክህሉ ይህን ምሂን ክንበሃል ብዝኾነ ይኹን ነገር ክንካታዕ፣ ብፍላይ ድማ በዘን ነጥብታት ክንካታዓለንን ክንጥቀመለን ኢለ ሎማዓንቲ እዚ ቆፀራ ሒዘ ምሳኹም። ስለ በዚ ኣጋጣሚ ሕድሪ ጀጋኑና ሩም እውን ነዚ ዕድል ሂብኩም ክሳተፍ ኣብዚ ክስታይ ብምግባርኩም ከየመስገንኩኹም ክሓልፍ ኣይደልን። ስለዚ እተን ነጥብታት ሕፅር ኣቢለ ክደግመን እየ፣ ምክንያቱ ኦልሬዲ ኣብቲ ቪድዮ ስለ ዘለዋ ሕጂ ብሰፊሕ ምዝራብ ጠቓሚ ኣይኮነን። ኣብቲ ሕቶን መልሲ ቀልጢፍና ተኣትና ሓይሽ። ግን ብመሰረቱ እንታይ እቲ እንታይ ዝበሃል ኣብዚ እዋን እዚ ሓደ ስክፍታታት ይረኣየኒ ኣሎ። ኣነ ኣብቲ ናይ ይኣክል ዝብል ምንቅስቃስ ብዝያዳ ኣብኡ ስለ ዝነጥፍ ከመይ ይኸይድ ኣሎ፣ ናበይ ገፁ ኣንፈት ይኸይድ ኣሎ ዝብል ኣነ ስክፍታታት ስለ ዘለኒ እየ እዘን ነጥብታት እዚአን ኣውፅአን ማለት እዩ። እሱ ድማ እንታይ እዩ? ይኣክል ኣብዚ እዋን እዚ እንድሕር ደኣ ተሸኺሉ፣ እንድሕር ደኣ ጠጠው ኢሉ ማለት እዩ፣ ፀገም ክፍጠር እዩ ወይ ድማ ነቲ ስርዓት ቤነፊት ኮይኑ ወይ መኽሰብ እዩ ክኸውን ማለት እዩ። ስርዓት ድማ ነዚ ጠጠው ከብል ዘይገብሮ ነገር የለን። ከምቲ ልሙድ ከም ሓሳብ ወይ ድማ ከም ርእይቶ ናተይ ናይ ውልቀይ ሕጂ ዝዛረብ ዘለኹ፣ ናይቲ ይኣክል ወኪለ ኣይኮንኩን፣ እንታይ ደኣ ናይ ባዕለይ ወኪለ ክዛረብ ከለኹ፣ እዚ ናይ ኣብ ደንበ ተቃውሞ ዝኸይድ ዝነበረ ኣካይዳ ክሳዕ ሕጂ ዝነበረ ማለት እዩ፣ ተመሳሳሊ እዩ ነይሩ። ሰረቱ ድማ ካብ ሰውራ ዝጀመረ እዩ ነይሩ። ሕጂ ኣብዚ እዋን እዚ ዘለናዮ ወይ ድማ ኣብ ስደት ኮይና ንገብሮ ቃልሲ ዘይጎነፃዊ ቃልሲ ካብ ኮነ፣ ካብ ስደት ዝመፀ ኣካይዳ ከዓ ምስኡ ተዋህሊሉ እንድሕር ደኣ ክኸይድ ኮይኑ፣ ምናልባት ኣብቲ ኣካይዳ እውን ብዙሕ ንፁርነት ዘይብሉ ክኸውን ስለ ዝኽእል ዕንቅፋት ክኸውን ይኽእል እዩ። ስለዚ እቲ ኣብ ደንበ ተቃውሞ ዘሎ ኣካይዳ ሪፎርምድ ክኸውን ኣለዎ ወይ ክመሓየሽ ክኽእል ኣለዎ ዝብል ርእይቶ ኣለኒ። ሓደ ካብቲ ፀገም፣ ዓቢ ፀገም ኮይኑ ዝሪኦ እንታይ እዩ? ልክዕ ብዝኾነ ይኹን ሓደ ሞመንተም ተፈጢሩ፣ ህዝባዊ ምትእኽኻብ፣ ህዝባዊ ቃልሲ ክኸውን ከሎ መሪሕነት ምምራፅ ኢና ንጓየ ማለት እዩ። መሪሕነት ንመርፅ፣ ንኣብነት ናይ ኣነ ፍራንክፈርት እየ ዘለኹ፣ ናይ ፍራንክፈርት ምረፁ፣ ብኡ ቢሎም ናይ ሄሰን ኣውራጃ ኾኑ፣ ናይ ጀርመን ኾኑ፣ ደ ሞመንት ናይ ጀርመን ወይ ድማ ናይ ኤውሮጳ ክበሃሉ ከለዉ ማለት እዩ፣ እቲ ስርዓት ክኣትዎ ንዕኡ ኣዝዩ ምቹእ ኦፖርቹኒቲ ይፈጥረሉ። ምክንያቱ ምስ ዘይትፈልጥ ሰባት ኣብ መሪሕነት ስለ ትጥርነፍ ዘለኻ ማለት እዩ። ስለዚ እቲ ፀገም ዝመፀ ሽዑ እዩ። ልክዕ ኣብታ መሪሕነት እንድሕር ደኣ እቲ ስርዓት ኣትዩ፣ ናይ ክልተ ሰለስተ ሰባት ባእሲ ብምሉእ ነቲ ተፈጢሩ ዝነበረ ስራሕ ሮማዕማዕ የብሎ ማለት እዩ፣ ወይ ሃደሽደሽ ኢሉ ከም ዝፈርስ ይገብሮ። ምክንያቱ ክልተ ሰባት እንድሕር ተባኢሶም ተወዲኡ ማለት እዩ። ልክዕ ናይ ስምረት ድዩ ዋላ ናይ ስመር ድዩ ዋላ ናይ ገለ ዝነበረ ማለት እዩ። ሕጂ ንሕና እዚ ምንቅስቃስ ክርሶ ወይ ድማ ዶማዕማዕ ክነብሎ we can't afford it። ክንሕብሕቦን ክንከላኸለሉን፣ ክንከናኸኖን ኣለና። ምክንያቱ እዚ ተላዒሉ ዘሎ ናይ ህዝባዊ ምንቅስቃስ ንኢሳያስን ስርዓቱን ጭፍርኡን ክኣልዮ ይኽእል እዩ። ካብቲ እዚኣ ናተይ ርድኢት እያ። ይኣክል ንኢሳያስን መሳርሕቱን ክኣልዮ ይኽእል እዩ፣ ነቲ ስርዓት ክኣልዮ ይኽእል እዩ፣ ነቲ ሲስተም ክኣልዮ ይኽእል እዩ። ስለዚ ብዝተኻእለ መጠን ክንጥንቀቕ ክንክእል ኣለና ኣብዚ እዋን እዚ። ብዝተኻእለ መጠን ብጥንቃቐ ክንሕዞ ክንክእል ኣለና። ናይ ውልቅና ህልኽ ወይ ናይ ውልቂ ክልተ ሰባት ባእሲ ነቲ ናይ ይኣክል ምንቅስቃስ እንድሕር ደኣ ዝሃስዮ ኮይኑ፣ ዝትንክፎ ኮይኑ፣ ዋ፣ ያ ጀማዓ እዚኣ ክትተርፍ ኣለዋ ማለት እዩ። ምክንያቱ ሪስፖንሲብል ክትከውን ኣለካ። ዝኾነ ይኹን ሰብ ኣብቲ ቃልሲ እጃሙ ዘበርክት ማለት እዩ፣ ሓላፍነት ናይቲ ስርሑ እውን ክወስድ ክኽእል ኣለዎ። ብሰንኪ ናይ ሓደ ሰብ ጌጋ ወይ ብሰንኪ ናይ ሓደ ሰብ ድኽመት ብምሉእ እቲ ምንቅስቃስ እንድሕር ደኣ ዝዓኑ ኣሎ ኮይኑ፣ እዚኣ መኽሰብ ንኢሳያስ ጥራይ ክትከውን ዘላ። ህላወ ናይ ኢሳያስ የረጋግጽ ኣሎ ማለት እዩ፣ እዚ ሰብ እዚ ኣብቲ ደንበ ተቃውሞ ኣትዩ ማለት እዩ። ስለዚ እቲ ሓላፍነት ክወስዳ ክኽእል ኣለዎ፣ ሪስፖንሲብል ክኸውን ኣለዎ ኣብቲ ማለት እዩ። እዚኣ ምናልባት ሕጂ ኣብቲ ለንቅነ ክሰምዖ ዝቐነኹ ዘረባታት እንታይ እዩ? ከምዚ ኣነ እዚ ናይ ይኣክል ዝመርሖ ዘለኹ ወይ ድማ እዚ ናተይ መምርሒ እዩ ኢሉ ንዓና ሕጂ ክስታይ ገብረና ኣሎ፣ ኣበይ ሕጂ መፂኡ ገለመለ ዝብል ዘረባታት ሰሚዐ። ኣነ ከምኡ ኣይበልኩን። እዚኣ ርእይቶ ሲ ክገልፃ እሞ፣ እንድሕር ትኾነና ኮይና ፅቡቅ፣ ዘይትኾነና ተኮይና ከዓ ንግደፋ እየ ዝበልኩ። ስለዚ ሲ ኣነ ቀዳይ ነገር ሓደሽትን ናይ ቀደምን እናበልኩ ኣብ ህልኽ ወይ ድማ ኣብ ዘካትዕ ነጥብታት ኣትየ ኣይፈልጥን እየ። ምስ ኣያታተይ ክታረኽ እውን ኣብዚ ደንበ ፍትሒ ኣይመፃኹን። እንታይ ደኣ ምስ ኣያታተይ ኮይነ ሰሪሐ፣ ነዚ ዘሎ ስርዓት ኣልየ ኣብቲ ዳግመ ህንፃ ሃገር ክነጥፍን ነዛ ርምስምስ ኢላ ዘላ ሃገርና ከዓ ቁሩብ እጃመይ ከበርክተላ እየ ኣብዚ ደንበ ፍትሒ መፅየ ዘለኹ ተዳልየ ማለት እዩ። ስለዚ ኣብዚኣ ቁሩብ ከብርሃልኩም ፈቱ። ናተይ ፕሪንስፕል ወይ ድማ ናተይ እንታይ ዝበሃል መግለፂ ወይ ድማ ናተይ ሓሳብ፣ ነዚ ዘሎ ኣብ ደንበ ዘሎ ኣካል፣ ኤርትራዊ ኣካል ተፀንቢርካ ተሓዊስካ ከመይ ጌርካ ብሓንሳብ ሓይልካ ነቲ ስርዓት ጥራይ እያ። ስለዚ ኣብዚኣ ክንረዳዳእ ኣለና በሃላይ ኣነ። ካልእ እቲ ሪፎርም ክኸውን ኣለዎ ዝበልክዎ ከም ተቃውሞ ወይ ድማ ከም ምንእኣስ ወይ ድማ ከም ንዕቀት ነቲ ኣብቲ ደንበ ተቃውሞ ዘፍረዮ ፍርያት ወይ ድማ ዘፍረዮ ቃልሲ ዘይኮነ፣ ምስ እዋን ክኸይድ ዘለዎ ኣካይዳ ክንከይድ ከም ዘለና ጥራይ እየ ክስታይ ክገብር ፈቲነ ማለት እዩ። ስለዚ ዝኾነ ይኹን ኣይድያ ክንቅበሎ ክንክእል ኣለና። እዚ እውን ሓደ መስርሕ ናይ ዲሞክራሲ እዩ። ኣብዚ ከለና እንድሕር ደኣ ሓሳብ ቀሪቡ ተባሂሉ ዝንቀፍ ወይ ድማ ትደቕሶ እንድሕር ኮንካ፣ ፅባሕ ንጎ ኣብታ ሃገር እንድሕር ኬድና ዓብዪ ዓቢ ፀገም ከጋጥመና እዩ። ምክንያቱ እቲ ለውጢ ካብቲ ስርዓት ዘይኮነ ካብ ኣተሓሳስባና እዩ ክጅምር ዘለዎ። ንሕና ከመይ ጌርና ናይ ሰብ ሓሳብ ቶለሬት ንገብር ክንመሃርን ክንላመድን ኣለና። እንተዘይኮይኑ ንኣብነት 20% ንሓደ ፕሬዚደንት መሪፅናዮ፣ 80% ካልኦት እንድሕር መሪፆሞ፣ እቶም 20% ንሕና ስለ ዘይመረፅናዮ ነዚ ፕሬዚደንት ኣይናተይን እዩ፣ እዚ ፕሬዚደንት እዚ ኣይቅበሎን እየ እንድሕር ኢልና፣ እታ ዲሞክራሲ ክትሰርሕ ኣይትኽእልን። ኣብዚ ኤውሮጳ፣ ኣብዚ ምዕቡል ሃገር ንፈልጦም ኢና፣ እቶም ዝተሰዓሩ ከመይ ገይሮም ኣገናዕ ከም ዝብልዎ ነቲ ዝፃረሮም ዝነበረ ሰብ ምስ ተዓወተ ማለት እዩ። ስለዚ ኣብ ከምዚ ደረጃ እውን ኣተሓሳስባና ከነብፅሖ ክንክእል ኣለና። ስለዚ ብሓፈሻ እቲ ደንበ ተቃውሞ ምናልባት ዘይተመስገነ ወይ ደየመስጋና ወይ ዘይመስገንካና ገለ እውን ተባሂሉ እዩ። ምስጋና እሞ ብዘረባ ጥራይ ዝውዳእ ነገር ኣይኮነን። ኣነ ሪኦ ከለኹ ብፍላይ ድማ እቲ ኣብ ቀደም ኣትሒዙ ዝቃለስ ማለት እዩ። ሓደ ሰብሲ ኣብ ሰብዓታት፣ መፋርቕ ሰብዓታት ሃገሩ ናጽነት ከውፅእ ካብ ወፂኡ፣ ብድሕሪኡ ኣብ ሜዳ ተቃሊሱ፣ ብድሕሪኡ ብኡ ንስደት መፂኡ፣ ብኡ ቢሉ ኣብ ኤውሮጳ ድዩ ኣብ ገለ ድዩ ኣብ ካልእ ሃገር እናተቐመጠ ስጋዕ ሎሚ ገዝኡ ዘይኣተወ፣ ስጋዕ ሎሚ ጨና ገዝኡ ዘይሸተተ ሰብ ኣሎ ኣብዚ ደንበ ቃልሲ። እዚ ብጣዕሚ ዘስካሕክሕን ብጣዕሚ ከቢድ ነገር እዩ። ማለት ኣነ ንባዕለይ 17 ዓመተይ ኮይኑ ኣሎ ብስደት፣ ክሳዕ ክንደይ ፅምኢ ሃገረይ፣ ፅምኢ ገዛይ ከም ዘለኒ ማንም ሰብ ዝስሕቶ ኣይኮነን። ዕፅፊ ናይዚ ናተይ ዘለዎ ሰብ ከዓ ክሳዕ ክንደይ ከቢድ ምዃኑ ዝሰሓት ኣይኮነን። ስለዚ ሲ እቲ ምስጋና ድዩ እቲ ኣብ ቦትኡ ዘሎ ኣኽብሮት ኣብ ቦትኡ እዩ ዘሎ። ናተይ ሓሳብ ዘሎ እዚ ኣብ ቦትኡ ከሎ ክነሱ ሕጂ መፂኡ ዘሎ ሲቹዌሽን ወይ ሕጂ መፂኡ ዘሎ ኩነታት ከመይ ጌርና ንቕድሚት ንጥምት፣ ከመይ ጌርና ነዚ ቀሪብናሉ ዘለና ስርዓት ንኽእለ ቀሪቡ ሰንከልከል ኢልዎ ዘሎ ሲ ንድሕሪት ንኸይንምለስ ንጥንቀቕ ወይ ንኸይንዕገት ንጥንቀቕ። እዚኣ እታ ናተይ ንፅርቲ ሓሳብ ማለት እዩ። ካብዚኣ ዝተላዓለት እያ። ከምቲ ዓንቶይ ዝበልክዎ እውን ምናልባት ኣነ ናይ ወኪለ ገለ ኣይኮንኩን፣ ክሳይ ይኣክል ወካሊ ኩሉ ሰብ ክሳተፉ፣ ኩሉ ኣብ ክሳተፉ ክእል እዩ። ኣብኡ ይሳተፍ ኣለኹ ኣነ እውን። ግን እዚ ይኣክል ዝኸይድ ብኸመይ ተኸደ ይሓይሽ ዝብል እየን እተን ነጥብታት ማለት እዩ። ስለዚ ኣብአን ክኣቱ ብመጀመርያ እቲ ሓሳብ እንታይ እያ? እዚ ስርዓት ክእለ እንድሕር ኮይኑ፣ ንሕና ኣብ ስደት እንድሕር ኣለና ኮይና ኣብ ስደት መጀመርያ ክንስዕሮ ክንክእል ኣለና። ምክንያቱ ንባዕሉ እቲ ስርዓት ማለት እዩ እቲ ዝለዓለ ፃዕሪ ዝገብረሉ፣ እቲ ዝለዓለ ድኻም ዝገብረሉ፣ እቲ ዝለዓለ ኢንቨስት ዝገብረሉ ኣብ ስደት እዩ። ንምንታይ? እቲ ሓደጋ ኣብ ስደት ክጅምር ከም ዝኽእል ስለ ዝፈልጥ ማለት እዩ። ስለዚ ኣብዚ ንስዓሮ፣ ኣብ ዘለናዮ ቦታ ንስዓሮ። ኣነ ኣብ ጀርመን ኣለኹ። ኣብ ጀርመን ጠቕላላ ካብ ጀርመን ጠቕሊሉ ከም ዝወፅእ ንግበሮ ነዚ ስርዓት እዚ። ኣብ ኣሜሪካ ዘለዉ እውን ከምኡ። ስለዚ ከምኡ ክንገብር እንድሕር ኮይና ካብ ጀርመን ሕጂ ንኣብነት ጠቕላላ ተሰባቢሩ ከም ዝወፅእ ድማ ፍርክሽክሽ ከም ዝብል እንድሕር ክንገብሮ ኮይና እንታይ ኢና ክንገብር ዘለና ንዝብል 14 ነጥብታት እየ ሂበ ዘለኹ። ምናልባት ክውሰኸን ይከኣል ይኸውን ወይ ክመሓየሻ ክእላ ኮና። እታ ቀንዲ ጠቂስያ ዘለኹ፣ ምናልባት እዚ ሓሳብ በይነይ ኣይኮነን፣ ኣብዚ እውን ይቕሬታ ኣነ ኢለ ስለ ዝዛረብ ዘለኹ ማለት እዩ። ምስ ዝተፈላለዩ ክኢላታትን ፍሉጣትን ተዘራሪበ፣ ይህን ይህን ተባሂለ ዘቕረብናዮ እቲ ሓሳብ ማለት እዩ። ምናልባት ኣነ ኢለ ዝዛረብ ስለ ዘለኹ ናይ በይነይ ከይመስል፣ ኣብቲ ትግርኛ እዩ ማለት እዩ። ተራ ደቂ ኣንስትዮን ኣዴታትን ኣብ ደንበ ተቃውሞ ከም ዝሳተፋ ዝነጥፋን ምግባር እያ እታ ቀዳመይቲ ዕዮ ማለት እዩ። እዚኣ ብጣዕሚ ኣገዳሲት ነገር እያ። ምክንያቱ ዝሓለፈ ቀዳም ኣብ ባምበርግ ዝበሃል ከተማ ከይደ ነይረ ኣኼባ ክገብር። ኣብቲ ከተማን ከባቢኡን ኣብዚ እዋን እዚ 1500 ዝኾኑ ኤርትራውያን ኣለዉ። ሕጂ ገርመኩም እዩ፣ ኣብቲ ፊትና ሲ ቤተክርስትያን ነይሩ ማለት እዩ። ኣብቲ ቤተክርስትያን በቃ እታ ከተማ ሲ ከምዚ ደብረ ድዮም ገለ እዮም ኣምሲሎም። ኩለን ዘን ኣዋልድ ፃዕዳ ተኸዲነን ማለት ተሸፊነን ገለ መለ እታ ከተማ ምልእ ኢለን። ሕጂ የርእየካ ብጣዕሚ ብዙሓት ደቂ ኣንስትዮን ኣዋልድን ከም ዝነበራ ማለት እዩ። ኣብቲ ኣኼባ ግን ሓንቲ ጓል ኣንስተይቲ ጥራይ እያ መፅያ ነይራ። ካብ 80 70 ዝኾኑ ደቂ ተባዕትዮስ ሓንቲ ጓል ጥራይ ነይራ ማለት እዩ። ሕጂ እዚ እንታይ እዩ ዘርእየካ? ሃጓፍ ከም ዘሎ ማለት እዩ። እቲ ቃልሲ ናይ ደቂ ኣንስትዮ ተራ ጎዲሉ ከም ዘሎ፣ ዋላ እውን እኮ ኣብ ሰውራና እኮ ብዘይ ናይ ደቂ ኣንስትዮ ተራ ክዕወት ዘይክእል ብረታዊ ቃልሲ ኢና ኣሕሊፍና። ብኸመይ እዩ ከምኡ ኮይኑ እዚ ክርድኣኒ ኣይክእልን እዩ። መፅናዕቲ ዘድልዮ ክኸውን ይኽእል፣ ግን ነዚ መፅናዕቲ ጌርካ እውን ንኽቕየር ወይ ድማ ተሳትፎ ናይ ደቂ ኣንስትዮ ኣብቲ ደንበ ተቃውሞ ዕዙዝ ንክኸውን ንባዕሉ ርእሱ ዝኸኣለ ስራሕ ስለ ዝኾነ፣ ሓንቲ ውድብ ነዚ 14 ነገራት ክትገብሮ ኣይትኽእልን እያ፣ ከብዳ እዩ፣ ካብ ዓቕማ ንላዕሊ ስለ ዝኾነ። ወይ ሓንቲ ኮሚኒቲ ብምሉእ ከተማልኦ ኣይትኽእልን እያ። ምናልባት ዓብይ ኮሚኒቲ፣ ዓብይ ኣባላት ዘለዎ፣ ፋይናንሻል ክስታይ ዘለዎ እንተኮይኑ፣ ክልተ ሰለስተ ካብዘን ነጥብታት ክገብራ ክእላ ክኾና። ግን እዚኣ ንበይና እዚኣ ተራ ደቂ ኣንስትዮ ኣብ ደንበ ተቃውሞ ምዕዛዝ ሓንቲ ኮሚኒቲ ወይ ድማ ሓንቲ ከተማ እንድሕር ሒዛታ ኣብ ጀርመን ንኣብነት፣ ኣብዚ ነቲ ስርዓት ክንስዕሮ ንኽእል ማለት እዩ። እታ ካልኣይቲ ኣብ ስደት ዝተወልዱ ኤርትራውያን ኣንጻር ስርዓት ወይ ድማ ኣንጻር ካልኦት ያንግ PFDJ ክነጥፉ ክበራበሩን ምግባር። ልክዕ ንሕና መንእሰያት መንእሰያት ንብል ኩሉ ግዜ፣ መንእሰይ ክንብል ከለና ግን እቲ ብሊብያ ብባሕሪ ቢሉ ናብ ኤውሮጳ ድዩ ናብ ስደት ዝመፀ ኢና ኩሉ ግዜ ንፅውዕ ማለት እዩ። ልክዕ ክንድኡ ዝኸውን ብዝሒ መንእሰይ ከዓ ኣብዛ ዓዲ ዝተወለደ ኣሎ። ንኣብነት ኣብ ኤውሮጳ ዝተወለደ ኣሎ። እዚ ኣበይ ኣሎ? ነጢፉ ይፈልጥን እዩ ኣብቲ ደንበ ተቃውሞ። ውሑዳት እዮም። ኣብ ጀርመን ሕጂ ንኣብነት ዩናይትድ ፎር ኤሪትሪያ ዝበሃሉ ኣለዉ። በዝሖም ካብ፣ I don't know፣ ካብ 10 ገለ ይበዝሑን እዮም። ውሑዳት እዮም። ምስቲ ኣብዚ ጀርመን ዝተወለደ መንእሰይ ከተነፃፅሮ ከለኻ ንጣብ ማይ ካብ ባሕሪ እዮም። ኣበይ ከይዶም እዚኣቶም? እዚ ኣብዚ ዝተወለደ መንእሰይ እኮ ናይ ብሓቂ ነዚ ሃገር ፈትፊቱ ዝፈልጦ መንእሰይ ማለት እዩ። ኣብዚ ሃገር እዚ ፅቡቅ ከድምዓሉ ዝኽእል መንእሰይ እዩ። ምስቲ ነቲ ኣብ ውሽጢ ኤርትራ ዘሎ ፅቡቅ ገይሩ ፈትፊቱ ዝፈልጦ መንእሰይ እንድሕር ተፀንቢሩ ከዓ ዓቢ ስራሕ ክስራሕ ይኽእል እዩ ዝብል እምነት ኣለና ማለት እዩ። ስለዚ ንዕኡ እውን ከተንጥፎ ምፍታን ኣገዳሲ እዩ። ሳልሳይ፣ ኣብያተ ማእመናን ማሕበረ ኮምን ከም ዘለዎ ናብ ደንበ ተቃውሞ ከም ዝግዕዝ ምግባር ማለት እዩ። ኣብያተ ማእመና ክንብል ከለና ሕጂ እንታይ እዩ ተረዲእኒ ኣብቲ ክስታይ ከማን ብቐዳማይ ዘኻኺሮምኒ። ንኣብነት ኣብ ባምበርግ ከም ዝበልኩኹም ኣብቲ ቤተክርስትያን መዓት ደቂ ኣንስትዮ ነይረን። ስለዚ ነቲ ኣብያተ ማእመና እንድሕር ደኣ ተቋፃፂርካዮ ካብቲ ስርዓት ኣፋኒኻ እተን ደቂ ኣንስትዮ እውን ክትዕወተለን ትኽእል ኢኻ። ስለዚ ክልተ ክስታይ ብሓደ እንታይ ዝበሃል ክትገብር ትኽእል ኢኻ። ይቕሬታ ወደይ ኣብ መንጎ ኣትዩኒ። እዚ ስርዓት እዚ ኣብ ኣብያተ ማእመና እዩ ተሓቢኡ ዘሎ፣ ወይ ድማ ንዐን ምስ ሓዘ እዩ ንኩሉ ተቋፂርዎ ዘሎ። ጳጳስካ እንዳተኣሰረ ስቕ ኢልካ ምርኣይ ኣብ ካልእ ሃገር ብዙሕ ኣይትርእን ኢኻ። ኣብ ኤርትራ ጥራይ ከምኡ ዝረአ። ናይ ካቶሊክ እውን ንሪኦ ኣለና። ክሳዕ ክንደይ ናይ ካቶሊክ ሕክምናታት ሲ ንካቶሊክ ኣይኮነን ዝሕክም እኮ፣ ንብሙሉእ ኣብቲ ከባቢ ዘሎ ሰብ ኣስላማይ ድዩ ተዋህዶ ድዩ ገለ ድዩ ዝሕክም ሕክምና ናይ ካቶሊክ ክሊኒክ እዩ። እዚ ክዕፀ ከሎ ሰብ ስቕ ኢሉ ይርኢ ኣሎ። ኣነ ኩሉ ግዜ ደጋጊመ ዝብሎ ንምንታይ እተን ካልኦት ኮሚኒቲስ ናይ ሃይማኖት ኮሚኒቲስ ፕረስ ሪሊዝ ዘየውፅኣ፣ ጋዜጣዊ መግለፂ ዘየውፅኣ ንምንታይ ዘይቃወማ? ኣብዚ ድኽመታት ንርኢ ኣለና። ኢንፋክት ሕጂ ቅድሚ ፍርቂ ሰዓት ካብ ሚኒክ ደዊሉለይ ፀኒሑ። እሱ ድማ እንታይ እዮም ኢሎም፣ ኣብዚ ክስታይ ክትህብ ከሎ ካብዚ ሕድሪ ጀጋኑና ሲ ብዛዕባ እዚኣ እውን ጥቀሳ ሓንቲ ካብተን 14 ነጥብታት ንሳ እንድያ። እዚ ናይ ካቶሊክ ኣጋጢሙ ዘሎ ሽግር ሲ ንሕና ሰላማዊ ሰልፊ ክንገብር ኣብ ዝኾነት ሃገር ሲ እዚኣ ዲስካስ ጌርናስ ኣብ ተግባር ተነውዕላስ ፅቡቕ ነይሩ። ንሕና ኤርትራውያን ኣብ ክንዲ ኣብ ዘለናዮ ከተማ ዝኸውን ብጥርኑፍ ኣብ ሓደ ከተማ፣ ኣብ ሓደ ከነድምዓሉ ንኽእል ከተማ ተዝኸውን ፅቡቕ ነይሩ ገለ ኢሎም። ኣነ ከማን ከም ርእይተይ ኣብ ቫቲካን ተዝኸውን ገለ ኢለ ነይረ። ምክንያቱ ናይ ቫቲካን ተሰማዕነት ኣብ ሙሉእ ዓለም እውን እንታይ ዝበሃል ስለ ዘለዎ፣ ኣብኡ ከይድና ኡይ ተንብል፣ ርድኡና ተንብል ሲ ፅቡቕ ነይሩ በሃላይ እየ ኣነ እውን። ስለዚ እዚኣ እውን ከም ኣርእስቲ ኣልዒልኩም ሲ ተተዛረቡላ ፅቡቕ ነይሩ። ምክንያቱ ኣብ ሙንሽን ዘለዉ ሓሲቦሙላ ተዳልዮሙላ ስለ ዘለዉ ኣብ ተግባር ኣለዋ ክእሉ እዮም። ንኣብነት ንሳ ነዚኣ ጉዳይ እዚኣ ጥራይ ምንዳ ኣብ ተግባር ትኽእል እያ ማለት እዩ። ከምኡ እውን እቲ ማሕበረ ኮማት ማለት እዩ። ማሕበረ ኮማት ከም ልሙድ እንታይ እዩ ኮይኑ መሲልኩም? እቲ ስርዓት፣ መሳርሒ ናይቲ ስርዓት። ማሕበረ ኮም ዝበሃል እኮ ኩሉ ግዜ ነቲ ኣብታ ሃገር ዝቕመጥ ህዝቢ፣ ኣብታ ከተማ ዝቕመጥ ህዝቢ ባህሉን ክብረቱን ንኽዕቅብ ተባሂሉ ዝተዋሃቡ ዕድላት በታ ሆስት ሃገር ማለት እዩ። ግን እዚ እንታይ እዩ ተቐይሩ? ኣውቶማቲካሊ ናይቲ ስርዓት መሳርሒ ኮይኑ። ንሕና ከዓ ከምዘይ ናህና ርኢናያስ ስኢልና ንቕበሎ። ኖ፣ እዚ እውን ክንምንጥሎም ኣለና። እዚ መንእሰይ እዚ ዝእከበሉን ይህን ምሂን ዝብለሉን ቦታ የድልዮ ኣሎ። ኣብዚ እዋን እዚ ጥር ዝብል ናይ ቀደም ኤርትራዊ ዘይብሉ ቦታታት መዓት መንእሰይ ኣሎ። ንኣብነት ኣብ ጀርመን ድሕሪና በዚ ኢስት ብሎክ ቀደም ኤርትራዊ ዝበሃል ኣይነበረን። ኣነ ዝነበርኩዎ ላይፕዚግ ዝበሃል ከተማ እዚ ኣርባዕተ ኢና ሓሙሽተ ኤርትራውያን ነርና። ሕጂ ኣሽሓት ኣለዉ። ነዚኦም እንታይ ክንገብሮም ንኽእል? ማሕበረ ኮማት ክንገብረሎም ኣለና፣ ቤተክርስትያናት ክንገብረሎም ኣለና፣ ክነነቓቕሖም ኣለና፣ ንሃገሮም ጠጠው ከም ዝብሉ ክንገብሮም ንክእል ኣለና። እዚታት እዩ ማለት እዩ ሓደ ካብቲ ነጥቢ። ቁፅሪ 4 ንጥፈት ኤምባስን ቆንስላትን ሃገረ ኤርትራ ዘለዎ ሓበራዊ ስራሕ ምስ ህግደፍ ምግታእ እዩ ዝብል ማለት እዩ። ልክዕ እቲ ኤምባሲ ልክዕ መሳርሒ ናይቲ ካብ ሃገር ናብ ሃገር ዘሎ ዝምድና ዘይኮነሲ መሳርሒ ናይቲ ፓርቲ እዩ፣ ናይ ህግደፍ እዩ። እቲ ህግደፍ ዝደልዮ ጠለባት ዘማልእ ወይ እቲ ህግደፍ መሳርሒ ወይ መሓውር ናይቲ ህግደፍ ኣብ ዲያስፖራ እዩ ማለት እዩ። ሕጂ ነዚ ክንበትኮ ክንክእል ኣለና። ነዚ ክንበትኮ ክንክእል ኣለና እንተኮይኑ ኤምባሲ ግቡእ ስርሑ ክሰርሕ፣ ነቲ ኣብ ስደት ዘሎ ኤርትራዊ ግቡእ መሳለጥያ ክማልኣሉ፣ ግቡእ ሕብሓበ ክገብረሉ ክንሰርሕ ክንክእል ኣለና። እንተዘይኮይኑ ከዓ ክነዕፅዎ እውን ንኽእል ኢና ማለት እዩ። ልክዕ ከምዚ ኣብ ሆላንድ ዝተገብረ ማለት እዩ። ስለዚ እዚ እውን ሓደ ዓብዪ ነገር እዩ ማለት እዩ። ቁፅሪ 5 ብስም ሃገር ዝግበር ባህላውን ስነ ጥበባውን ማሕበራውን ንጥፈታት ደገፍቲ ስርዓት ህግደፍ ምፍሻል ትብል ማለት እዩ። እዚ ሕጂ ንሕና እውን ከይተረዳእና ሂብናዮም ኢና። መዓልቲ ናፅነት ክበሃል ከሎ ናቶም ኮይኑ ተርፍ፣ መዓልቲ ስዋኣት ክበሃል ከሎ ንሳቶም ጥራይ ስዕስዕሉ፣ ሽምዓ ኣብርህሉ፣ ፌስቲቫል ተባሂሉ ናቶም ክስታይ ይግበር፣ ባህላዊ ገለ ኩሉ ማለት እዩ። እዚ ግን በንጻሩ ይኸውን ዘሎ። እታ ናጽነት ንዓና እያ ዝያዳ ትግብኣና። እቶም ስውኣት ንዓና እዮም ዝያዳ፣ ንዓና እዮም ቤተሰብና፣ ንዓና እዮም ኣሕዋትና፣ ንዓና እዮም ኣቦታትና፣ ንዓና እዮም ኣያታትና። ስርዓት ኮ ናይ ስውኣት ደም ረጊጹ እዩ ዝነብር ዘሎ። ስውኣት ዝነበሩ ምዉታን ዝገበረ ሰብ ስርዓት እኮ እዩ እዚ። ትርጉም መስዋእቶም ማለት እዩ። ከምዚ ብቐዳማይ እንታይ ዝበሃል፣ ናይ 20 ሰነ ዝግበር ነበረ ሲ ብዙሕ ኣካታዒ ነገር ነይሩ። ንኣብነት ሕጂ 20 ሰነ ሲ ንዓና እያ ዝያዳ ትቕርብ። ስለዚ ሲ ንሕና ከድና ነኽብራ ገለ ክበሃል ከሎ ኣብኡ ኣካታዒ ነይሩ። ከመይ ጌርና ንሕና እዚ ናይ ፕሮፓጋንዳ ናይ ኢሳያስ እዩ ገለገለ ተባሂሉ ማለት እዩ። ኣብቲ ደንበ ፍትሒ ንባዕሉ ሲ ዘየሰማምዕ ነጥብታት ነይሩ ማለት እዩ። ስለዚ ንኢሳያስ ጥራዩ ከነውፅኦ ክንክእል ኣለና። ክዳውንቲ ኩሉ ከነብሎ ጥርሑ ከነትርፎ ክንክእል ኣለና። እቲ ኩሉ ባህላዊ ንጥፈታት እውን ከም ዘይናቱ ክግበር ክኽእል ኣለዎ ማለት እዩ። ቁፅሪ 6 ፍልልያትና ካብ ኣሉታዊ ናብ ኣወንታዊ ሓይሊ ምቕያሮም ዝብል፣ እዚ እውን ምጅማረይ ዝረበሉ ነበረ ናይ ኣውራጃ ናይ ገለ ስራሓት ማለት እዩ። እቲ ፍልልያት መኽሰብ እዩ ኖርማሊ። ኤርትራ ከምኡ ዓይነት ዳይቨርሲቲ ምህላዋ ከም ፖዚቲቭ ይረአ ዘሎ። ስለዚ ከመይ ጌርና ግን ናብ ፖዚቲቭ ንቕይሮ እዩ እቲ ቀንዲ ኣሰራርሓ ማለት እዩ። ንኣብነት ኣብ በዓል ስዊዘርላንድ ድሕር ርኢና ሲ ስዊዘርላንድ ንባዕላ ንእሽተይ ሃገር ክትነሳ ዝተፈላለዩ ቋንቋን ዝተፈላለየ ሕብረተሰብን ካንቶናትን ገለን ኣለዋ። ግን ኣብ ሙሉእ ኤውሮጳ ስጋዕ ሎሚ ኲናት ዘይተሳተፉ ሃገር እንድሕር ኣለዉ ንሳቶም እዮም። እንታይ ዘርእየካ እዚ ሓድነትን እቲ ናቶም እንታይ ዝበሃል ማለት እዩ እቲ ሱዛመንሃልት ወይ ድማ ሓቢርካ ንሃገርካ ክስታይ ምግባር ነዚ ክንበፅሖ ንኽእል ኢና ንሕና። እቲ ስርዓት ኣብ ፍልልያትና እንዲ ዝነብር ዘሎ እቲ ስርዓት ኮነ ኢሉ ክንፈላለ ዘይገብሮ ኢንቨስትመንቱ ዘይገብሮ ፃዕሪ የለን። ንሕና ከዓ ኣንፃሩ ክነብል ክንክእል ኣለና፣ ክንገጥም ክንክእል ኣለና። እቲ ፍልልያትና መኽሰብ ፍልልያት ክንዓፁ ይንኽእል ኢና ወይ ፍልልይ ዘይብልና ነገራት ሓደ ሰብ ክንከውን ኣይንኽእል ኢና። ግን ነቲ ፍልልያት ከም መኽሰብ ክንቅይሮ፣ ከም ኣወንታዊ ነገር ክንቅይሮ ንኽእል ኢና ማለት እዩ። ስለዚ እዚኣ ከም ሓንቲ ነጥቢ ክትውሰድ ትኽእል እያ ማለት እዩ። ሻብዓይ ኣብ ሜድያ ኣንፃር ስርዓት ጎስጓስ ምግባርን መንእሰይ ምንቕቓሕን ድምፂ ምቅላሕን እያ ትብል። እዚ ናይ ሜድያ ሕጂ ክበሃል ከሎ ዝተፈላለየ እዩ ማለት እዩ። ሜድያ ኣብቲ ትራዲሽናል ሜድያ ኣሎ፣ ብቴሌቪዥን፣ ሬድዮ ማለት እዩ። ከምኡ ድማ እቲ ሶሻል ሜድያ ዝበሃል ናይ ዩቲዩብ፣ ፌስቡክ፣ ኢንስታግራም፣ ትዊተር ኩሉ ማለት እዩ። ኣብ ከምዚ እንዳነጥፍካ እቲ ስርዓት ምድኻም። ንኣብነት ክነግረኩም፣ ኣብ ፌስቡክ ሲ ኣብዚ ጀርመን ማለት እዩ ሓንቲ ናይ ዕባይ ኣብዚ ዓዲ ዝዓበዩ ያንግ PFDJ ኣባላት ገለ ዘለውዋ ፔጅ ኣላ ማለት እዩ። ኣብታ ፔጅ ንእሽተይ ነገር ተፅሒፍካ ነቲ ስርዓት ዝቃወም በትን በትን መፂኦም ሕኛ እዮም ደምስሉኻ። ሕጂ ነዚ ክትገጥሞ ክትክእል ኣለካ። ተወዲብካ መፂኻ 50 100 ሰብ መፂኻ ንዕኦም እውን ክትገጥሞም ክትክእል ኣለካ። ካብቲ ፔጅ ገፆም ልሙፅማፆም ከም ዘይረኣዩ ክትገብሮም ክትክእል ኣለካ። ኣብ ኩሉ ኢኻ ክትስዕሮም ዘለካ ማለት እዩ። እውን እቲ ኣብ ውሽጢ ኤርትራ ዝግበር ጎስጓሳት እውን ተዳኺሙ ከይተርፍ ክትጥቀመሉ ክትክእል ኣለካ። ንኣብነት ኤሪሳት ምናልባት ንሕና ኣብ ደገ ስለ ዘይንሪኣ ትርጉም ዘይብላ ወይ ዘይትሰርሕ ዘይትረብሕ ጌርና ንወስዳ ሰባት ኣለና። ኤሪሳት ግን ትሰርሖ ስራሕ ኣዝዩ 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 ዓብዪ እዩ። ብምሉኡ እዚ ኣብ ዩቲዩብ ቻነል ዝግበር ናይ ኤርትራዊ ኣበርክቶ ወይ ድማ ስራሕ ብምሉኡ ናብ ውሽጢ ኤርትራ ከም ዝውሕዝ ትገብሮ ማለት እዩ። ኩሉ ናብ ኤርትራ ትርእዮ ኣላ። እዚ ዓቢ ነገር እዩ። ንሕና እውን ሕጂ ከም ፍራንክፈርት እዛ ናተይ ቲም ማለት እዩ ኣብ ናይ ፍራንክፈርት ወኪልና ሓንቲ ካብኦም እዚኣ ኢና ክንወስድ ዘለና ዘለና ሜድያ ኤክስፕሊሲት ኣብታ ሜድያ ጥራይ ክንሰርሕ ከምኡ እውን ምስ ኤሪሳት ተሓባቢርና ድማ እታ ብሪጅ ክንጥቀመላን ክንከስባን እዩ እቲ ናህና ዕላማ ዘሎ ማለት እዩ። ድሕሪ ሕጂ ኣብ ብዙሕ ክትርእዩና ኢኹም፣ ኣብ ዓይና ኮንሰንትሬት ክንገብር ማለት እዩ። ንዓ ጥራይ ኢና ክንሰርሕ። ኣገዳሲ ነገር እዩ እዚ፣ ምክንያቱ ኣብ ውሽጢ ኤርትራ ዘሎ ሃንጎፋይ ኢሉ እዩ ዝሰምዓና ወይ ኣፉ ሃቢሉ እዩ ዝከታተለና ዘሎ። ስለዚ ንሕና ከዓ እንታይ ፊድ ንገብሮ እንታይ ነበርክተሉ ክንፈልጥ ክንክእል ኣለና። ክሪቲሳይዝ ምግባር፣ ምፅራፍ፣ ገለመለ ለንቅነ ንኤሪሳት ሓመድ ትገብርዋ እዚ ኮነን ግን ክግበር ዘለዎ እቲ ስራሕ ትገብሮ ዘላ ክንመዝኖ ክንክእል ኣለና። ተኽኢልና እውን ዓቕምና ከነበርክተሉ ክንክእል ኣለና ማለት እዩ። ስለዚ እዚኣ ናትና ስራሕ ናትና ኢልና ሒዝና ኣለና እዛ ስራሕ እዚኣ። ምናልባት ተቐማጦ ኣብ ቀረባ እዋን እውን ተቐማጦ ፍራንክፈርት ከነላልዮም ኢና። ክሳተፍ ዝደሊ እውን ኩሉ ምሳና ክሳተፍ ይኽእል እዩ ማለት እዩ። ቁፅሪ 8 ንቃልሲ ደንበ ተቃውሞ ንምሕያል ገንዘብ ምንዳይን ንጥፈታት ቃልሲ ምምዋልን ትብል ማለት እዩ። እዚ እውን ሓደ ካብቲ ኣገዳሲ ነገር እዩ። ምክንያቱ ብዘይ ገንዘብ ኣብ ስደት ወላ ሓንቲ ነገር ክትገብር ስለ ዘይትኽእል፣ ብሰንኪ ሕፅረት ገንዘብ እውን እቲ ትሓስቦን እቲ ትገብሮን በበይኑ እዩ ዝኸውን ኩሉ ግዜ። ኩሉ ግዜ ወዲ ሰብ ማዕቡ እዩ ዝሓስብ። 1 ሚልዮን እንተለካ ናይ 1 ሚልዮን ሓሳብ ክመፀካ ይኽእል እዩ። 1000 ተለውካ ከዓ ናይ 1000 ሓሳብ ክመፀካ ማለት እዩ። ዓቕምኻ ኢኻ ትሓስብ ኩሉ ግዜ። ስለዚ እቲ ኤርትራዊ እቲ ነዛ ሃገር ለውጢ ክርኢ ዝደሊ ከመይ ገይሩ ከም ዘበርክተሉ እጃሙ ከም ዘበርክት ወይ ድማ ከመይ ገይሩ ቁሩብ ፈይ ከም ዘብል ክሕሰበሉ ክኽእል ኣለዎ። እሱ ድማ እቲ ገንዘብ ኣከበ ድማ ብጥርኑፍ ማለት እዩ ነቲ ዝሕሰብ ኣይዲያስ ክምውሎ ክኽእል ኣለዎ። ንኣብነት ሓደ ፕሮጀክት እንድሕር ቀሪቡ ኣነ ከምዚኣ ንኣብነት እዛ ዝበልኩማ ማለት እዩ ኣብ ቫቲካን ኬድና ነዚ ናይ ዝግበር ዘሎ ኢሰብኣዊ ተግባር ሰላማዊ ሰልፊ ክንገብር መዲብና ኣለና እንድሕር ኢሎም መንሽን ማለት እዩ ዘድሊ ፕሮጀክት ቅርቡ ዘድሊ ወፃኢታት እንታይ እንታይ ምዃኑ ይሕብሩ። ሓንቲ ከተማ ከዓ ገንዘብ እንድሕር ትእክብ ኣላ ኮይና ኣውቶማቲካሊ ትሰደሎም። ንሳቶም ከዓ ኣብ ምእካብ ኣይሽገሩን ማለት እዩ። በቲ ዝተኣከበ ገንዘብ ሰሪሖም ክመፁ ይኽእሉ ይነጥፉ ማለት እዩ። ስለዚ እዚኣ እውን ሓንቲ ከተማ ንባዕላ ከይመደየላ ገንዘብ ኣብ ምእካብን ምምዋልን ክትነጥፍ ይግባእ ዝብል ርእይቶ ኣለና ማለት እዩ። ቁፅሪ 9፣ ሽግር ኤርትራውያን ኣብ ሰማዒ እዝኒ ንክበፅሕ ምስ ማሕበረኮም ዓለም ምስራሕን ፃውዒት ምግባርን፣ እዚ ድማ ርእሱ ዝኸኣለ ዓቢ ስራሕ እዩ። ናይ ኣድቮካሲ ስራሕ ድዩ ዋላ ከም ዓበይቲ ማዕፆታት ኳሕኩሕካ ሽግራትካ ምቅላዕ። ንኣብነት እዚ ናይ ሊብያ ንሪኦ ዘለና ዝሓለፈ 600 ሰባት ሞይቶም ባህላ ተደብዲቡ፣ ኣብኡ ብዙሓት ኤርትራውያን ኣለዉ። እዚ ዓለም ብዙሕ ኣቓልቦ ይወሰደትሉ። ስለዚ ኣብዚ እውን ብዙሕ ክስራሕ ዘለዎ ነገራት ኣሎ ማለት እዩ። ፅባሕ ንግሆ እውን ህዝቢ እንድሕር ተላዒሉ፣ ህዝቢ እንድሕር ናዕቢ ገይሩ ማለት እዩ፣ ዓለም ዓይና ተዘይከፊታ ወይ ቁሊሕ ኢላ ተዘይጠሚታትና ጭሂሙ ክተርፍ እዩ። ንኣብነት ኣብ በዓል ኒኮራጓ ሓደ እቲ ሽግር ነበረ፣ ንሱ እዩ። ህዝባዊ ናዕቢ ተላዒሉ ክነሱ ሰብ ክጠፍእ ከሎ ዓለም ቁሊሕ ስለ ዘይበለቶም ክዕወት ይከኣሉን ማለት እዩ። ኣብ ሱዳን ከዓ በንጻሩ ብዝቐረባ እዋን ሕጂ ድሕሪ እቲ ሞት 100 ማለት እዩ፣ ክሳብ እቶም ሴሌብሪቲስ ናይ ኣሜሪካ ክዛረበሉን ገለን ስለ ዝበቕዑ ማለት እዩ፣ ንህለው ፅቡቕ ለውጥታት ንርኢ ኣለና። ስለዚ እዚ ስራሕ ክግበር ዘለዎ እዩ ማለት እዩ። ጎኒ ጎኒ እቲ ውሽጢ ዝግበር ቃልሲ ክኸይድ ዘለዎ ነገራት ስለ ዝኾነ ማለት እዩ። መበል 10፣ ዓበይቲ መደባት ከም ፌስቲቫል፣ ሰላማዊ ሰልፊ፣ ጉባኤ ተዳሉ ሓንቲ ከተማ ክትህሉ ኣለዋ። ንኣብነት ሕጂ ናይ ይኣክል ሰላማዊ ሰልፊ ኣብ ኤውሮጳ ኣይተገብረን ኣሎ። ነዚኣ ኢኒሻቲቭ ክወስዳ ዝኽእል ሰብ ኣይተረኽበን ኣሎ እስካብ ሕጂ። ስለምንታይ? I don't know። ግን ንኣብነት ሓንቲ ከተማ እንድሕር ደኣ ኮይና ማለት እዩ፣ እዚኣ ክንወስዳ ንኽእል ኢና እንድሕር ኢሎም ብፅፉፍ ክሰርሑላ ክእሉ እዮም። ምክንያቱ እኹል ሓይሊ ስለ ዘሎ ማለት 50 60 ሰባት እንድሕር ደኣ ኣብቲ ፕሮጀክት ተእቲኻዮም ማለት እዩ፣ በብናቶም እቲ ክስራሕ ዘለዎ ስራሕ ከድምዕዎ ክእሉ እዮም ማለት እዩ። ኣብ ሜድያ ድዩ፣ ኣብ ምውህሃድ ድዩ፣ ኣብ ኦርጋናይዜሽን ድዩ፣ ኣብ ኩሉ ማለት እዩ። ስለዚ ከምዚ እናገበርካ ንኣብነት ኣብ ዕለት 1 ወርሒ 9 ኣብ ጀርመን ካይዘርስላውተርን ዝበሃል ፌስቲቫል ክገብሩ ከም ዘለዉ ነጊሮምና ማለት እዩ። ንሕና እውን ብዝተኻእለና መጠን ክንተሓባበሮም ኢና፣ ክንሕግዞም ኢና። ኩሉ ሰብ እውን ናብኡ ክሳተፍ ፃውዒት ክንገብር ኢና። ሕጂ እዚ እቲ ስራሕ ናይቲ ስርዓት ፌስቲቫላት ብከምዚ እውን ከተፍሽሎ ትኽእል ኢኻ ማለት እዩ። ካብኡ ዝበልፅ፣ ካብኡ ዝደምቕ ጓይላ ጌርካ እንድሕር ደኣ እስኻ ፌስቲቫል ጌርካ ናብቲ ናይቲ ስርዓት ፌስቲቫል ዝኸይድ እውን ኣይክህሉን እዩ። ምክንያቱ ገሊኡ ሰብ ክስዕስዕ ጥራይ ስለ ዝኸይድ ማለት እዩ። ቁፅሪ 11፣ ሕጋውነት ዝለበሶ ማሕበራት ኣብ ምቋም፣ ኣብ ምጥርናፍ ኤርትራውያን ብደረጃ ትነብሩሉ ሃገር ብምትሕብባርን ምድፋእን። እዛ እውን ኣነ ብጣዕሚ ዝደፍኣላ ነገር እያ። ምክንያቱ ከምቲ ዝበልኩኹም መብዛሕትኡ ሕጂ መፂኡ ዘሎ መንእሰይ ኣብ ፈቐዱ እዩ ፋሕ ኢሉ ዘሎ ማለት እዩ። ሕጂ ኦልሬዲ ጥርኑፉ ዝነበረ ኮሚኒቲ ብፍላይ ኣብቲ ደንበ ተቃውሞ የለን ዳርጋ ክበሃል ይከኣል። ገለ ገለ ክጥቀሳ ክእላ ከም በዓል ከለን ዋላ ካስል ገለ። መሬታ ብናይ ጀርመን ጥራይ ዝዛረብ ዘለኹ ሕጂ ኣብኡ ከም ኣብነት ስለ ሒዘ ዘለኹ እምበር ኣብ ካልኦት እዚ ኣብ ኣሜሪካ እውን ከምኡ ፀገማት ኣሎ፣ ኣብ ካናዳ እውን ከምኡ ፀገማት ኣሎ፣ ኣብ ኩሉ ኣሎ ማለት እዩ። ስለዚ ብዛዕባ ናይ ጀርመን ጥራይ ስታይ ዝዛረብ ኣይኮንኩን ዘለኹ። እቲ ፀገማት ኣብ ኩሉ ስለ ዝተረኣየኒ ኣነ ነዚአን ኣውፂአን ኣለኹ። ሕጂ እቲ ምጥርናፋት ንኣብነት ሕጋዊ ክትገብሮ ኣለካ ማለት እዩ። ናይ ኤሪትሪያን ኮሚኒቲ ኢልካ ኣብታ ዘለኻ ከተማ ሕጋዊ ተቕውም ማለት እዩ። በቲ ሕጊ ናይቲ ዓዲ ዝተሓንፀፀ ትኸይድ፣ ከምኡ እውን እቲ ቤኔፊትስ ወይ ድማ እቲ ኣፋራታት እውን ካብቲ ስርዓት፣ ካብቲ ናይቲ ከተማ ምምሕዳር ትረኽቦ ማለት እዩ። ንኣብነት ማሕበረኮም ኣብ ምምስራት ድዩ፣ ዝተፈላለየ ሓገዛት ኣብ ምርካብ ድዩ፣ ግብሪ ገለመለ ኣብ ገንዘብ ክእክቡ ከለዉ ኣብ ምጉዳል ገለ፣ እዚ ብዙሕ ጥቕምታት ኣለዎ ማለት እዩ። ከም ጥርኑፍ ሕብረተሰብ ድማ ኮሚኒቲ እንድሕር ደኣ ኣለኻ ኮንካ ክብረት እውን ኣለካ፣ ክረዲት እውን ኣለካ። ፅባሕ ንግሆ ናይ ከንቲባ ምርጫ ክግበር ከሎ ብዝኾነ ከተማ ናብኣተን እዮም ዝኸዱ መጀመርያ፣ ናብ ማሕበራት ምረፁና ክብሉ ማለት እዩ። ስለዚ ክመርፁኻ ተኮይኖም ከዓ ንስኻ እውን እንታይ ኢኻ ትደሊ ካብኣቶም ክትነግሮም ክትክእል ኣለካ። ኣብኡ ኢኻ ትሰማማዕ ኩሉ ግዜ። ሕጂ ንኣብነት ናይ ወረቐት ጉዳይ ፀገማት ኣለዉ ኣብዚ ዘለናዮ ሃገር ናይቲ ኤርትራዊ። ነዚታት እውን ብከምዚ ዓይነት ኢኻ ክትገጥሞ ትኽእል። ኣብታ ሃገር ዘሎ ፀገማት ብከምዚ ኢኻ ክትሽፍኖ ትኽእል ወይ ክትገጥሞ ትኽእል። ካብኡ ሓሊፉ ድማ ነቲ ስርዓት ክትገጥሞ እንድሕር ኮንካ ብከምዚ ዓይነት ዝተወሃሃደን ኔትወርክ ዘለዎን ጌርካ ክትገጥሞ ትኽእል ኢኻ ማለት እዩ። በዚ ኣጋጣሚ ክሕብረኩም ንፈቱ፣ መንግስቲ ጀርመን እውን ባዕሉ ተጠርኒፍኩም ሓደ ፅላል ማሕበር ኣቑሙ ኢሉና ሲ ቆይማ እታ ፅላል ኣብ መስርሕ ኣላ፣ ፕሮሰስ ኣላ፣ ተፃፍፍ ኣላ። ኣብዚ ወርሒ 4 ቢል እያ ተመስሪታ ማለት እዩ። ስለዚ ነዚ ብምሉኡ ኣብ ዝተፈላለዩ ከተማታት ዘሎ ማሕበራት እውን ትጠምሮን ወይ ድማ እቲ ኔትወርኪንግ ትፈጥር ተስፋታት ኣሎ ማለት እዩ። ፅቡቅ ነገር እዩ ዝንባዕሉ። ከምኡ እውን ኣብ ዝተፈላለዩ ከተማታት ክፍጠር ተስፋ ገብር ማለት እዩ። መበል 12 ኣብ ስደት ንዝነብሩ ኤርትራውያን ኣብ ማሕበራውን ሕጋውን ፀገማት ኣብ ዝነብሩሉ ሃገር ምትሕብባርን ምሕጋዝን እዩ ዝብል ማለት እዩ። ያው ኣገዳሲ ነገር እዩ። ምክንያቱ እዚ ዝመፅእ ዘሎ መንእሰይ እሱ እዩ ዝቃለስ ዘሎ ኣብዚ እዋን እዚ፣ እሱ እዩ ተበራቢሩ ዘሎ፣ እሱ እዩ ኣብቲ ደንበ ፍትሒ ዝፅንበር ዘሎ። እዚ ክገብር ከሎ ግን ሽግር የብሉን ማለት ኣይኮነን። ብዙሕ ሽግር ኣለዎ። ናይ ወረቐት ሽግር ኣለዎ፣ ኣብዚ ዓዲ ናይ ኢንቴግሬሽን ሽግር ኣለዎ፣ ናይ ገለ ሽግር ኣለዎ። ነዚ ሽግራቱ እንድሕር ክትሕግዞ ዘይክኢልካ፣ ከተፃፈፈሉ እንድሕር ዘይክኢልካ፣ ብደንቢ ከድምዕ ክቃለስን ኣይክእልን እዩ። ፍርቂ ፍርቂ ይኸውን ማለት እዩ። ኣብቲ ቃልሲ እውን ኣድማዕነት ኣይክህልዎን እዩ። ስለዚ ብዝተኻእለ መጠን ኣብዚ እውን ዝተሓባበሩ ሰባት ሓንቲ ኮሚኒቲ ክትፈጥር ትኽእል ኢኻ ማለት እዩ። ንኣብነት ሆትላይን ዓይነት፣ ዝኾነ ሰብ ደብዳቤ ካብ ክስታይ ካብ ናይ ወፃእተኛታት ቤት ፅሕፈት እንድሕር ደኣ፣ ሚኒስትሪ ወፃእተኛታት እንድሕር ደኣ መፂዎ፣ ተጠሪዝካ ኣለኻ ዲኻ ገለ ዝብል መፂዎ፣ ናብኣቶም ደው ኢሉ እንታይ ክገብር ይኽእል ኢሉ ምኽሪ ክረክብ ይኽእል፣ ሓበሬታ ክረክብ ይኽእል፣ ናብ ዝምልከቶ ኣካል እውን ክሰድዎ ይኽእሉ። ከምዚ ዓይነት ኣፍልጦ ዘለዎ፣ ኣብቲ ዓዲ ኣፍልጦ ዘለዎ ሓበሬታታት ኮንሳልቲንግ እንታይ ዝበሃል ክገብሩ ሓንቲ ኮሚኒቲ ተትፍጠር፣ ሕጂ ንኣብነት ሓንቲ ኮሚኒቲ ናይ ሓንቲ ከተማ ከምኡ እንድሕር ጌራ ብምሉእ ጀርመን ዘሎ ከተጠቓልሎ ትኽእል እያ ማለት እዩ። ኣብ ዓዲ እንግሊዝ ከምኡ፣ ኣብ ሽወደን ከምኡ፣ ኣብ ኣውስትራልያ ከምኡ ማለት እዩ። ብድሕሪ እዚ ድማ እቲ መንእሰይ ፅቡቅ ገይሩ ክቃለስን ክነጥፍን ይኽእል ዝብል ርእይቶታት እዩ ማለት እዩ። መበል 13 ኣብ ኩሉ ከተማታት ዝግበር ቃልስታት ምውሃድን ምጥርናፍን መሪሕነት ምምራፅን ዝብል ማለት እዩ። እዚ ሕጂ እታ ኣብ መሪሕነት ምምራፅ ኩሉ ግዜ ንጎያየላ ዘለና ስራሕ ሕጂ እያ ትመፅእ ማለት እዩ። ሰብ ስርሑ ምስ ፈለጠ፣ ሰብ ገጉዳዩ ምስ ፈለጠ፣ ኣብቲ ስራሕ ድማ መን ኣድሚዑ፣ መን ናይ ምምራሕ ክእለት ብቕዓት ኣለዎ፣ መን ተስፋ ኣለዎ፣ መን ንጡፍ እዩ ኢልካ ርኢኻ መዚንካ እውን ክትመርፆ ትኽእል ኢኻ ማለት እዩ። ሕጂ እዚኣ ሽዑ እያ ክትመፅእ ትኽእል፣ ኮኦርዲኔሽን ማለት እዩ። ኮኦርዲኔሽን ሲ ከተማታት ዝሰርሕዎ ዘለዋ ስራሓት ነቲ ስርዓት ምግላል ወይ ድማ ምልጋስ እንድሕር ኮይኑ ኣብ መወዳእታ ናይ ኩሉ ጥማር እዩ ብሓንሳእ እንታይ ዝበሃል ክገብሮ ዝኽእል በበይኑ ኣይኮነን። ስለዚ ነዚ ኮኦርዲኔት ትገብሮ ኮሚቴ እውን ክትህሉ ትኽእል እያ ማለት እዩ። መሪሕነት እንድሕር ኣድላይ ኮይኑ እውን መሪሕነት ክምረፅ ይከኣል እዩ ሽዑ። ኣነ እኳ ቤዚክሊ እታ መሪሕነት ትበሃል ፈፂመ ኣይደልያን እየ፣ ኣይበጋን እየ። ምክንያቱ ኩሉ ግዜ እቲ ስርዓት ኣብኣ እዩ ዘጥቅዓና፣ ኣብታ መሪሕነት ክትመፅእ ከላ እዩ ዘጥቅዓና። ድሓር እቲ መሪሕነት ንምንታይ እዩ እውን ብዙሕ ክስታይ የብለይን። ምክንያቱ ስርዓት ኣብ ውሽጢ ኤርትራ እንድሕር ደኣ ለጊሱ ኣብኡ እዩ ከማን እቲ መሪሕነት ክመፅእ ሽዑ። ስለዚ ነቲ ስራሕ ብውክል ነቲ ስራሕ ዘፃፍፍ ወይ ድማ ኮኦርዲኔት ትገብር እንተተመረፀ ዝበለፀ እዩ። እንተዘይኮይኑ ግን ናይ ይኣክል መራሒ ኣነ እየ ወይ ድማ ናይ ይኣክል ሓላፊ ኣነ እየ ክብለካ ሰብ ተቐባልነት እውን ክረክብ ስለ ዘይክእል ግዜኻ ምጥፋእ ኮይኑ ይስማዓኒ። ግን ኣይ ከምዚኣ ክኸውን ዘለዋ ዝብል እንድሕር ደኣ ርእይቶ ናይ ህዝቢ ኣሎ ኮይኑ ግን ንቕበሎ ኣነ እውን፣ ምክንያቱ ርእይቶይ ዘይተቐበልኩ ኢለ ካብቶም እንታይ ዝገብሩ ሰብ ኣይኮንኩን ኣነ። ሓሳብ ናይ ዝበዝሐ ኣካል ሓሳብ ክንቅበል ከምቲ ግቡእ እውን ዲሞክራሲያዊ ኮይኑ ስለ ዝስምዓኒ ማለት እዩ። ኣብ መወዳእታ ድማ ንመጻኢት ኤርትራ ዝጠቅምን ዘድልን መሳለጥያታት ናይ ዲሞክራሲ ለውጢ ዘድልዩ መስርሓት ምቕራብ ማለት እዩ። እዚኣ ከዓ ኩሉ ግዜ እቲ ነቲ ስርዓት ምእላይ ጥራይ ዘይኮነ፣ እቲ ጎነፃዊ ቃልሲ ኩሉ ግዜ እቲ ብድሕሪኡ ክመፅእ ዝኽእል ነገራት እንታይ ለውጥታት ክመፅእ ኣለዎ፣ እንታይ ምምሕያሻት ክመፅእ ኣለዎ፣ ወይ ከምዚ ዓይነት ፀገማት ካልኣይ ግዜ ንኸይፍጠር እንታይ ጥንቃቐ ክንገብር ኣለና? እዚ ንባዕሉ ርእሱ ዝኸኣለ ስነ ፍልጠት እዩ። ክስርሓሉ እውን ኣለዎ። ኦፍ ኮርስ ብዙሓት ሓይልታት ወይ ብዙሓት ዩኒትስ ከምኡ ይረአ እዩ። ኣብዚ ቀረባ እዋን ብዙሓት ከምኡ ኣይዲያስ ተኣኪቦም ኣይዲያስ ኣምፅኡ ገለ ኣምፅኡ፣ ግን ክውህለል ክኽእል ኣለዎ ናይ ኩሉ ሰብ። እዚ ናይ ምሁራት ኣካል ጥራይ ዝግደፍ ስራሕ ኣይኮነን። ነቲ ሓረስታይ ነቲ መንእሰይ ንኩሉ እውን ከተሳትፎ ክትክእል ኣለካ። ርእይትኡ ክገልፅ ክኽእል ኣለዎ። እንታይ እዩ ዝደሊ ከብል ክኽእል ኣለዎ። ድሓር ኣብ ስደት ኮንካ ኸ ኣብ ስደት ኮንካስ ነቲ ናይ ፅባሕ ኤርትራ ነቲ ህንፀት ሃገር ብኸመይ ከተድምዕ ትኽእል? ምክንያቱ ጀነራሊ ዋላ ስርዓት ተኣልዩ ንሃገሩ ዝምለስ ሕብረተሰብ ኣዝዩ ውሑድ እዩ። ብናይ ዓለም ደረጃ ክትሪኦ ከለካ ካብ 3 4% ኣይሓልፍን እዩ። ስለዚ ካብ ሙሉእ ዓለም ንኤርትራ ዝኣትዉ ዋላ ሽዑ ለውጢ መፂኡ ዲሞክራሲ መፂኡ ኣዝዮም ውሑዳት እዮም ክኾኑ። ግን ኣብቲ ዘለዎም ኮይኖም ከመይ ገይሮም ክድምዑ ይኽእሉ ዝብል ንኣብነት ኣነ ካብ ቀደም ዝሓስባ ነበርኩ እያ። ዕጫ ምውዳቕ ከም ርእይቶ ማለት እዩ። ሕጂ ንኣብነት እዚ ኮሚኒቲ ቀፃልነቱ እንድሕር ደኣ ኣርእዩ ማለት እዩ፣ ኣብ ሙሉእ ኤርትራ ዘለዋ ከተማታት ዓድታት ዕጫ ጌርካ ኣብ ሙሉእ ዓለም ዘሎ ኮሚኒቲ ትዕድሎ። ንኣብነት ኣብ ፍራንክፈርት ዘሎ ሓጋዝ እንድሕር በፂሕዎ ንሓጋዝ ከመይ ገይሩ ይሕግዛ፣ ስብ ወይ ድማ ፕሮጀክት እናውፅአ ድዩ፣ ማቴሪያል ድዩ ፋይናንሻሊ ክስታይ ይገብር ማለት እዩ። ናብኣ ጥራይ ፎካስ ይገብር ማለት እዩ። ካልእ ከተማ ኸ ነታ ሓንቲ ከተማ፣ ካልእ ከተማ ኸ ነታ ሓንቲ ከተማ። ስለዚ ብሓንሳእ እቲ ቁጠባዊ ምዕባለ ወይ ድማ እቲ ሃገራዊ ዝኾንካ ከማን ከተበርክት ትኽእል ማለት እዩ። ስለዚ ከምኡ ዓይነት ርእይቶ እዩ ዘለኒ። እዚ ናይ ይኣክል ቃልሲ ኣብ ኢሳያስ ምልጋስ ዘይኮነሲ ኣብቲ ዳግመ ህንፀት እውን ክነጥፍ ይኽእል እዩ ዝብል ሓሳብ እዩ እዚ ኣቢሉና ዘሎ። ምናልባት ናይ ንኣሽቱ ቆልዑ ክኸውን ይኽእል እዚ ኣይድያ፣ ንትምህርቲ እውን ኣይበሰልናን። ስለዚ ርእይቶና ክስማዕ ብፍላይ እዚ መንእሰይ ድማ ሓሳቡ ክስማዕ ግን ኣገዳሲ ኮይኑ ይረኣየኒ። ስለዚ ቀልጢፍና ኣብቲ ሕቶን መልስን ወይ ድማ ኣብቲ ክትዕ ፅቡቅ ኮይኑ ይረኣየኒ ማለት እዩ። ማይክሮፎን ክሒዘኩም ኣብዚኣ ወዲአ ኣለኹ። የቐነለይ ስለቲ ፅን ኢልኩም ዝሰማዕኩምኒ፣ ኣብቲ ሕቶታትኩም ኣብ ምምላስ እውን ክኣቱ እየ ተቐላጢፈ ማለት እዩ። የቐነለይ። ታንኪዩ፣ የቐንየልና ክቡር ጋሻና መንእሰይ ሳምሶም ሰለሙን። ኣይ ሆፕ ስማዕ ኩሉ ገዛና ናብ ሕቶን መልስን ክንኣቱ። እዚኣ ናይ ፍራንክፎርት ትብላ ዝነበርካ ብሕፅር ዝበለ እስከ እንታይ እያ? ማሕበር ናይ ተቐማጢ ፍራንክፎርትን ከባቢኣን ድያ? ምንቅስቃስ ድያ? ከመይ እያ? ኣብኣ ቁሩብ ሕፅር ኣቢልካ ዋላ ክቡር ጋሻና ድሓር ናብ ሕቶታት ክንሰግር። እዘን 14 ክሳይ ሓቂፋ ዘላ እንታይ እያ? ምንቅስቃስ ማሕበር ወይ ከምዚ ናይ ከተማታት ውዳበታት ዝኸይድ ዘሎ እሳ እውን ኣብ ፍራንክፎርት ዝቆመት እያ። ታንኪዩ ጋሻ። ወል ናይ ፍራንክፎርት ማለት እኮ እንታይ መሲልካ፣ ኣነ ኣብቲ ይኣክል ነጥፍ ኣብኣ ምሳይ እውን መቃልስተይ ኣለዉ ንብዚ ማለት እዩ። ቤዚክሊ ካብ ኣዕሩኽተይ ካብ ዝፈልጦም ካብ ውፉያት ሰባት ዘበለት እያ። ካልእ ከዓ ህዝባዊ ሽማግለ ትበሃል ናይ ፍራንክፎርት ወኪልካ ኣላ። ሕጂ ኣብኡ እውን ኣነ ኣባል እየ ከም ኣባል ማለት እዩ። ግን ብዙሕ ኣብኡ ክነጥፍ ኣይከኣልኩን። ምክንያቱ ብዝተፈላለዩ ኣብ ኩሉ ክነጥፍ ስለ ዘይትኽእል ማለት እዩ። እታ ህዝባዊ ሽማግለ ሕጂ ናይ ቅድሚ ሕጂ ቅድሚ እዚ ይኣክል ቅድሚ ገለ ዝተመስረተት እያ ማለት እዩ። ካብቶም ኣብቲ ደንበ ፍትሒ ኣብቲ ደንበ ተቃውሞ ዝነበሩ ኤርትራውያን ዝተዋፅአት ኮይና፣ ሕጂ ድማ ኣብቲ ይኣክል እውን ኣትያ ኣላ ማለት እዩ። ምናልባት ሕጂ እንታይ መሲልኩም ኣብቲ ፀገም ዘሎ፣ ብፍላይ ኣብ ፍራንክፈርት ፀገም ዘሎ ማለት እዩ። ኣነ ኣብቲ ማእኸሎም ስለ ዘለኹ በቲኦም ሰምዕ በቲኦም ሰምዕ እቲ ኣይተቃደወን ኣሎ። እቲ ናይ ሕጂ ዝተስአ መንእሰይ ገለ ምስቲ ናይ ቀደም ዝነበረ ዝኾነ ከምዚ ይራፀም ኣሎ ኮይኑ ይስምዓኒ። ፍራንክፈርት ከዓ ናይ ብሓቂ ኣዝዩ ፀገም ዘለዎ ኮሚኒቲ እዩ። ብጣዕሚ ዓቢ ፀገም ኣሎ። እቲ ኮሚኒቲ ካበይ ፀገም መፂኡ ገምጋም ክግበረሉ ዘለዎ ጉዳይ ኮይኑ ይስምዓኒ። በዚ ኮይኑ በቲ ግን ንሕና ሕጂ እንታይ እዩ፣ ብፍላይ ነቲ ኣብቲ ስቕ ኢሉ ዝነበረ ሳይለንት ማጆሪቲ ከማይ ማለት እዩ፣ ሕጂ ክቃለስ ከበርክት ዝደሊ፣ ካብዘን 14 ሓንቲ ምረፅ እሞ ተኺልካ ኣብ ስራሕካ እቶ ኢና ንብሎ ዘለና። ዘራፅም ዘባእስ የብልካን። ተኽኢልካ ሓግዞም ነቶም ኣያታትካ፣ ተኽኢልካ ምስኦም ብሓንሳእ ስራሕ። እንድሕር ዘይከኣል ኮይኑ ግን፣ እንታይ ዝበሃል፣ ተዓምፂፅካ ገዛኻ ኮፍ ኣይትበል ኢና ንብሎ ዘለና። ክትሰርሕ ክትክእል ኣለካ፣ ክትነጥፍ ክትክእል ኣለካ ኢና ንብሎ ዘለና። ንሕና እውን እታ ናተይ ቲም ከምኡ እውን ካልኦት ብዙሓት ኣብ ፍራንክፈርት ዝቕመጡ ማለት እዩ፣ እዛ ቁፅሪ 7 ኣብ ሜድያ ክንነጥፍ ተሰማሚዕና ኣለና። ሕጂ ኣብዚ ቀረባ እዋን ዘበልናዮ ስለ ዝኾነ፣ ብክልተ ሰለስተ መዓልቲ ተቐዳዲመ ዝዛረብ ዘለኹ እምበር፣ ንሕሊ እውን ክነብሎ ኢና ማለት እዩ። ኦኬ፣ መሊሳ ክኸውን ተስፋ ገብር። የቐንየልና። እወ፣ ተመሊሳትለይ እያ ንዓይ። እስከ ኣብ ሪጋ ዘሎ እሞ ዕድል ክንህቦ ቅድም። ድርፎ፣ ድርፎ ኣለኻ ዶ? ድርፎ ኣለኻ? ድርፎ፣ ድርፎ 4 ጥቓ ኣስመራ ትሰምዓኒ ኣለኻ? ማይክ፣ እወ። እወ፣ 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 እወ። እወ፣ ገጢምናኩም። ኖ፣ ደሓን፣ ደሓን። እሱ ክነርክበሉ ኢና ደሓን። ገና ክትበኺ ኢኹም ንስኹም ደሓን። ሕጂ ኣብ እቲ ሕቶን ርእይቶን ሕቶ ክንኣቱ። ብራቮ ሳምሶን፣ ቴንክ ዩ ብጣዕሚ። ኣነ ክሓታ ዝደሊ ሕቶ እንዳሓሰብኩዋ ከለኹ ተንኪፍካያ። ናይ ኣክል ክመርሖ ዝደሊ ኣነ በዚሕዎ ገለገለ። In the other way around እየ ዝሪኣ ሳምሶን ሓወይ። ኢንፋክት ኣነ ካብቶም ነዚ ኣክል as a leadership ክመርሖ ይኽእል እዩ ዝብሎ ሰብ ሳምሶን ሰሎሞን ባዕሉ እዩ። ከምኡ ኢና ንደሊ ዘለና ሕጂ ንሕና። ግደፋ እዛ ንመሪሕነት ዶ ንገለ ዶ ኮለል ትብል ዘላ፣ ኣነ ዶ፣ ኣነ ዶ፣ ኣነ፣ ንዓ ምእታን ሻትዳውን ክንገብራ፣ ነቲ ኩሉ ፀገማት ምእታን ሻትዳውን ክኸውን ይኣክል ብክስቶ ዝጀመር፣ ብክስቶ ዝጀመር ኣይኮነን። ኩሉ ሰብ ዝጀመሮ ካብ 1981 ዝተጀመረ ጉዳይ ስለ ዝኾነ፣ ዝተፈላለየ ሃገራት ከዓ ዝገበርኦ ዲዛይን ስለ ዝኾነ፣ ንማንም ዝምልከቶ ስለ ዘይኮነ፣ ከምዚ ዓይነት ይኣክል ሙቭመንት ክጅመር ከሎ፣ ፎር ኤግዛምፕል ኣብዚ ጎረቤትና ኢትዮጵያ ጆሃር ባዕሉ ኣይጀመሮን። ሓደ ኣርቲኩሌት ዝኾነ ኣውትስፖክን ዝኾነ ሰብ ክመርሖ ኣለዎ። ንኽእምን ዝኽእል ሰብ፣ ምሽ ይኣክል ጀሚረ እየ ዶ ገለ ኢልካ ጥራሕ ስኢልካ ኮፍ ምባል ኣብ ሳሎንካ ዋላ ኣብ ካልእ እውን ዋኒንካ ምግባር። ኢንፋክት the other way around ኣነ ሳምሶን ሰሎሞን ክመርሖ እየ ዝደልዮ ነዚ ይኣክል። ሕራይ you have to have confidence ኣብዚ። እዚ መሪሕነት ከም ዝኸውን፣ ከም ዝኸውን፣ ከም ዝኸውን ገለመለ ምእታን ሻትዳውን ክንገብሮ ንሕና ፉል ታይም ኣድቮካት ናይ ይኣክል ክትከውን ምእታን ኣነ I nominate you ንዓኻ። ኣብ ሙሉእ ዓለም ከዓ ነዚ ከዓኒ ከይደኹም ክሰርሓሉ እዮም። ምእንቲ ንስኻ ነዚ ናይ ይኣክል ሙቭመንት ክትመርሖ። ግደፎ እቲ ካብቲ 14 ገለ ትብሎ ዘለኻ ኩሉ ፐርፌክት እንዲኻ ኣምፂኻ ዘለኻ እዚ ነጥብታት እዚ፣ ግን ይኣክል ዝበሃል ሙቭመንት ብሓደ ሰብ ብሳምሶን ሰሎሞን ክትምራሕ እያ ትደልያ። ነዚኣ ብኸመይ ኢኻ ትሪኣ እዚኣ፣ ሳምሶን ሓወይ? ቴንክ ዩ። ስለቲ ክንድኡ ክብረት ዝሃብኩምኒ ብጣዕሚ ከመስግን እፈቱ። ግን ካብቲ ናተይ ፕሪንሲፕል ወፃኢ እዚ፣ ምክንያቱ እዚ ይኣክል ክመርሖ ዝኽእል ሰብ የለን። እንታይ ደኣ ክንጥቀመሉ ጥራይ ኢና ንኽእል። ኣብ መሪሕነት ተኣቲና ኩሉ ግዜ እንታይ እዩ ዝኸውን? ሕጂ ክንፈልጦ ዘለና እንታይ መሲልኩም? እዚ ይኣክል ምንቅስቃስ it's a non-violent resistance, civil resistance እዩ። Non-violent ፈቲና ፀሊና። ዋላ እቲ እዚ ስርዓት እዚ ብጎነፅ ተዘይኮይኑ ብካልእ ክወርድ ኣይክእልን እዩ ዝብል ዝጥቀመሉ ዘሎ። ስለዚ ኣብ ስራሕሲ ኣብኡ ኣቲና ኣለና። እዚ ከዓ ናቱ ፕሮሰስ ኣለዎ ወይ ናቱ ኣካይዳ ኣለዎ። እሱ ድማ እንታይ እዩ? ገሊኡ ናይ ሓደ ሰብ መሪሕነት ተውፅእ እሞ ብኡ ክኸይድ ይኽእል። ገሊኡ ከዓ ፒፕል ፓወር ኮይኑ ክኸይድ ማለት እዩ። ሕጂ እቲ ናህና እዚ ኤርትራዊ ማለት እዩ ኣብዚ እዋን እዚ ሓደ ሰብ ወይ ድማ ከምዚ ክስታይ ክትገብሮ ኣይትኽእልን ኢኻ። ዋላ ከምኡ ውፅኻ እውን እቲ ስርዓት ከጥቅዖ ንዕኡ ቀሊል እዩ። ንዕኡ እንድሕር ቀንፂልዎ ንኣብነት ኩሉ ዝተሰርሐ ክፈርስ ይኽእል እዩ። ከምዚ ናይ ሚያማር ዝነበረ ቅድም ማለት እዩ። ሕጂ እንታይ መሲሉካ እቲ ይኣክል ኖርማሊ ኣብዚ እዋን እዚ ማለት እዩ። ሕጂ እቲ ናይ ቀደም ዝነበረ ይኣክል ኣይበለን ኣይኮነን እቲ ሕቶ። ከማ እንድያ ብዙሕ ተካትዕ ነይራ። ናይ ቀደም ነበረ እሞ ካብ ቀደም ይኣክል ኢሉ ካብታ ነቲ ስርዓት ገዲፉ ኣንጻር እቲ ስርዓት ዝተቓለሰ ሰብ በብታ ግዜኡ ማለት እዩ ይኣክል ኢሉ ኣሎ ማለት እዩ። እቲ ፍልልዩ ግን እንታይ መሲልኩም ሕጂ? እዚ መንእሰይ እዩ ይኣክል ኣምፂዎ ክብል ከለኹ እንታይ ማለት እየ? ኣብዚ እዋን እዚ እቲ መንእሰይ ኣይትፅበየን ኢኻ ነርካ። ኣነ ብነብሰይ ኣይፅበየን ነይረ። ንምንታይ መሲልኩም? በቲ ሓደ ገና ሽግሩ ኣየበለን ኣሎ፣ ኣይፈትሐን ኣሎ። እዚ ኩሉ ክርተት ኢሉ፣ እዚ ኩሉ በረኻን ሳይን መፂኡ፣ ኣብዚ ዓዲ መፂኡ እውን ኣይጠዓሞን፣ በቲ ስራሕ ስእን፣ በቲ ወረቐት ስእን፣ በቲ ገለ ክርተት ይብል ኣሎ። በቲ ሓደ ወገን ከዓ ፍጥር ክብል ገና ብዛዕባ ፍቕሪ ሃገሩ ዘይተማሃረ ሰብ ከምዚ ኢሉ ሃገርካ ኣብ ሽግር ኣትያ ወይ ድማ ኣይከሰርናን ክበሃል ከሎ ደው ምባሉ ናይ ብሓቂ ኣድኒቐዮ ማለት እዩ። ስለዚ ንሱ እቲ መንእሰይ ተመርሖ እውን ኣነ ኣይፀልኦን እየ። ምክንያቱ እቲ እሱ ዝኽእሎ ዓይነት ቃልሲ ክኸይድ ስለ ዝኽእል ማለት እዩ። ይኣክል ኣበይ ድዩ ተጀሚሩ? ኣብ ፌስቡክ እዩ ተጀሚሩ እኮ። እቲ ናይ ቀደም ተቓላሳይ ምስቲ ዕድመ ድሒሩ እዩ ፈሊጡ ብዛዕባ ዘይኣክል፣ ምክንያቱ ኣብቲ ፌስቡክ ዝነጥፍ ኣካል ስለ ዘይኮነ ማለት እዩ። ስለዚ ሲ ነቲ መንእሰይ እታ ናቱ ፔስ እንድያ እዚኣ ዕድል ንሃቦ እስኪ ቁሩብ እሱ ከዓ ክስታ ክገብር። ኣነ ሲ ከምዛ ዝብለኩም ሕጂ እቲ ኣለኹ እዛ ናይ ኣውግስቦርግ ዝሓለፈት ሰሙን ዝገበርኳ ሰሚናር ኣብኡ ኤርትራዊ ዓብ ዝበሃል ኣይነበረን። መናእሰያት እዮም ኩሎም። በጃኻ ኢደ እግሪ ይብልናን ንፈልጦ ነገር የብልናን፣ ምፃእ ኣብዚኣ ሓግዘና ክንጥርነፍ ደሊና ኣለና ምስ በሉኒ፣ ዋ ከምኡ ድሕሪ ኢሎም ኻ ደኣ ካብዚ ንላዕሊ መክሰብ የለን ኢለ ምስ ኮድኩ ሓደ ነገር ግን ተማሂረ። ኣነ እየ ካብኣቶም ተማሂረ ዝያዳ። ምዚ ኩሉ ድኽመታቶም፣ ምዚ ኩሉ ኣፍልጦ ዘይምህላዎም ተጠርኒፎም ከምዚ ኢሎም ኣብ ሓደ ኮይኖም ክቃለሱን ናይ ዓበይቲ ስራሕ ክሰርሑን ክትሪኦም ከለኻ እዚ እቲ ኤርትራዊ ማለት እዚ እቲ ክንኮርዓሉ ዘለና ኣካል ናይ ህዝብና ዘብል እዩ ዘለኒ። ስለዚ ኣብታ መሪሕነት ኣይንጓየ፣ ኣብ ስራሕ ጥራይ ንጓየ። ኣብዘን 14 ስራሕ ክንጓየ ንኽእል ኢና። ካብተን 14 እውን ሓንቲ እንድሕር ወሲድና ነቲ ስራሕ ዝመርሖ ሰብ ወይ ድማ ዘማእኽሎ ሰብ ክንመርፅ ንኽእል ኢና። ቤዚክሊ ኣድላይ ሽማግለ ገለመለ ትመርፅ ማለት እዩ። ግን ኣነ ሓላፊ ወይ ኣነ ክስታይ ምባልሲ ትወና ዝብል ርእይቶ እዩ ዘለኒ እሞ መሊሰ ይኸውን ተስፋ ገብር። Thank you። ክኸይድ ዶ ሓይሊ መንእሰይ? ፎሎ ኣፕ ኢላ ሓቲተ ነይረ። ክኸይድ ዶ? ሓደ ሓደ ግበረለይ ሓይሊ መንእሰይ። ኦኬ ሳምሶን፣ ኣገይን ኣነ ክመርሕ፣ ኣነ ክመርሕ ደይኮነ፣ ኣነ ክመርሕ ኣብ ግብሪ ዘርኢ ሰብ እዩ። There is no any ክስታይ ኣይኮነን። ኮንፍሮንት ክገብረካ ደልየ ደይኮንኩ ሕጂ ሳምሶን፣ ሓደ ኣርቲኩሌት ዝኾነ ሰብ፣ ኣውትስፖክን ዝኾነ ሰብ ነዚ ሊደርሺፕ እዚ ክመርሖ የድሊ እዩ። የድሊ፣ ናይ ግድን እዩ ዘድሊ። ምክንያቱ ርኢና ኢና፣ ኣብ ግብፂ ርኢና ኢና፣ ኣብ ቱኒዝያ ርኢና ኢና። ሓደ ፍሉጥ ሰብ ከስምዕ ዝኽእል ሎድድ ዝኾነ ኖውሌጀብል ከምዚ ናትካ የድልዮ እዩ። ኣብዚ ምዕጢጣ የለን። ኣነ ዋላ ነቲ ናትካ ፕሪንስፕል ትብሎ ዘለኻ የኽብረልካ እንተኾንኩ ጆሃር መሓመድ እሱ ኣይጀመሮን፣ ግን ሓደ ኣውትስፖክን ዝኾነ ሰብ ኣብ ላዕሊ ክንፅእ ኣለና፣ ክዛረብ ዝኽእል፣ ከስምዕ ዝኽእል፣ ብቕዓቱ፣ ትምህርቱ ኩሉ። ስለዚ ንጆሃር መሓመድ ኣብ ቅድሚት ነምፃዮ፣ ሒዙና ኣብ ለውጢ ክመፅእ ኢሉ ገይሮሞ ገይሮሞ። ስለዚ እቲ ናትካ ፕሪንስፕል የኽብሮ እየ፣ ግን ዋላ ንስኻ ይትቀበሎ፣ ከምዚ ከማኻ ዝዓይነቱ ሓደ ብሬቭ መንእሰይ day and night full job ገይሩ ዝሰርሖ የድልዮ ነዚ ይኣክል ሙቭመንት። እንድሕር ደኣ ተሰሚዕካ እንኮይንካ ሳምሶን። ድርፎ ክሕግዘካ ኣነ ቁሩብ ኣብኡ መስርዕ ፀኒሐ መስለኒ ሓይሊ መንእሰይ፣ I hope ኣይተውርደኒ። ክቐፅል ዶ? ምስዚ ናይ ድርፎ ርእይቶ ዝሰማማዕ ርእይቶ ኣለኒ። ሓይሊ መንእሰይ ክቐፅል ዶ? ኣድሚን። ኦኬ። ኣነ እውን ክከታተለካ ፀኒሐ እየ። ቅድሚ ሕጂ ኣብዚ ገዛ መፂኻ ክትህቦ ዝፀናሕካ መግለፂ ሰሚዐዮ። ሕጂ እውን at the same line በታ ኢልካ ትኸይድ ኣለኻ። ሰሚዐካ ነይረ ቅድሚ ሕጂ፣ ሰላማዊ ቃልሲ ዝበሃል ነገር ኢኻ ኣልዒልካ። ብዙሕ ግዜስ ኣብ ተካይዶ ኣኼባታት እውን ይከታተሎ እየ። ዋላ ኣብ ዩቱብ ይከታተሎ እየ። እቲ ኣብ ጀርመን ድዩ ኣብ ካልእ ቦታታት ተካይዶ ኣኼባታት ዋላ ኢንተርቪው ምስ ሜድያ ዘካየድካዮ ጽቡቕ ገይረ እየ ዝከታተሎ። ሕጂ እቲ ሕቶ ዝቐርበልካ እንታይ ይመስለካ? እስከ ብሓደ ሸነኽ ብሰላማዊ ቃልሲ ጥራሕ ዘካይዳ ዲክታቶር ወይ ከዓ ውልቀ ዲክታቶራት ዘፍረሳ፣ ፋሽስት ዘፍረሳ ሃገራት ብሰላማዊ ቃልሲ ዝሰዓራ ኣቕርበልና ብሉኻ። ንመገዛእቲ ኣልዒልካ ንበዓል ጋንዲ ከም ዝትንክፎም፣ እዚ ናይ ስፕሪንግ ሪቮሉሽን ገለ ዝበሃል ናይ ማእከላይ ምብራቕ ገለ ከም ተቕርብ ሰምዓካ ነይረ። እስከ ብኣንጻሩ ከዓ ኣትሊስት ሪቮሉሽን እዚ መሰረታዊ ለውጢ ይድለ ኣሎ። ሕጂ ንስኻ ሒዘኒ መሰረታዊ ለውጢ፣ ሪፎርም ኣይኮናን ክንገብር ንደሊ ዘለና መስለኒ ኩላትና። ጽገና ኣይኮናን ክንገብር ንደሊ፣ ሪፎርም ጽገና እዩ። ጽገና ኣይኮናን ክንገብር ንደሊ፣ መሰረታዊ ለውጢ ክመጽእ ኣለዎ ኣብ ኤርትራ። ስርዓት ሕጊ ዘለዋ ሃገር ክትከውን፣ እዚ እናተባህለ እዩ ክትዓዝ ዝኸይድ። ስርዓት ሕጊ ዘለዋ፣ ሰብኣዊ መሰል ዝኸብረላ፣ ህዝቢ ዝለዓለ ቦታ ዝሕዘሉ፣ እቲ ህንፃ ሕግና ወይ ከዓ መሰረታዊ ሕግና ህዝቢ ዝወሰነሉ ክኸውን ኢና ንደሊ። ሕጂ ንኸምዚ ኸ ብጎንፂ ዝገበራ ሃገራት እስከ ጥቀሰልና ኢሎም ሓቶምኻ፣ ኣብ ኩለን ዘረባኻ ሰምዓካ ሰጊርካ ኢኻ። ብጎንፂ ዝሰዓራ ሃገራት ኣለዋ ድየን ኢሎም ሓቱኻ፣ ነዚ ኣይትምልሶን ኢኻ። ሕጂ ኣነ ዝሪኦ እንታይ ይመስለካ? ቃልሲ ህዝቢ ኤርትራስ ብጎንፂ እዩ ተኻይዱ። ኖ፣ ጎንፂ ንመግዛእቲ ስዒርና ኣሎ። እወ፣ ሕጂ መግለፂ እንዲ በዚሕዋ ነታ ሕቶ ናትካ ክቡር ሓውና። ሕጂ እንታይ እያ? ብጎነፅ ከተኣምን ዲኻ ኣይተኣምንን ዲኻ? እታ ሕቶ እንታይ እያ? ድሕሪ ክሓቶ፣ ክሓትት ሕራይ፣ ሓይሊ መንግስቲ ክሓቶ እየ ሕራይ። ሕጂ እንታይ ክብለካ ደልየ መስለካ? ንኣብነት ንውሰዶ ብርሃነ ብርሀሲ ኣሲሮሞ። ሕጂ ላስ ማለት እዩ ቻሌንጅ ክገብረካ እየ ዝበሎ፣ ቻሌንጅ ክገብሮ ፈቲኑ። ሕጂ ቻሌንጅ ዝገበሮ እንታይ ክገብር ፍሉጥ እዩ ነገር ነው፣ ክኣስሮ እዩ ወይ ክቆትሎ እዩ። ሕጂ ኣብ ዲፈንስ ኢኻ ትኣቱ፣ ኣብ ምክልኻል ኢኻ ትኣቱ። ሕጂ ክትሕዞ ዘለካ ኣብ ዎር፣ ኣብ ስትራቴጂ ናይ ዎር ዝበሃል ናይ ስትራቴጂ ናይ ክቡር ሓውና፣ ደሓር ደኣ ከም ዕዱም ገይረ ንዓኻ ዘይዓድመካ። መግለፂ እኮ ኢኻ ትህብ ዘለኻ፣ ሕቶ ኢኻ ትሓትት ዘለኻ። ኖ፣ ኖ፣ ንጋሻና መግለፂ ኢልካ፣ ሓንሳ ሕጂ ጠጠው ከብለካ እየ። ሕቶኻ ክሊር ጌርካ ኣሕፂርካ ከተቕርባ እንድሕር ዘይትኽእል ኮንካ፣ ደሓር ከም ጋሻ ገይረ ከቕርበካ፣ ነዊሕ መግለፂ ክትህብ ነቲ ከም ሕቶ ጌርካ ክትቕርቦ ደሊኻ ዘለኻ። ምኽንያቱ መግለፂ ኢኻ ትህብ ዘለኻ ሕጂ እውን። ኣብ መግለፂ ትኣቱ ኣለኻ። ፕሊስ ብዝተኻእለ ናብ ሕቶ። ክሳብ ሰዓት 10 እዩ ዕድል ሂቡና ዘሎ እሞ ካልኦት ከዓ ዕድል ናይ ሕቶ ክንገብር። ኣብ ርእይቶን ለበዋን ሽዑ ናይ ሕቶና ኣነስፍሖ መታን። ሕጂ እውን ኣነ ከየንውሓልካ ፕሊስ ኣብ ሕቶኻ ዳይሬክት እቶ። ሕጂ ኮንቬንሽናል ዎር፣ ጎሪላ ዎር ነገር ኣሎ። ሕጂ እዚ ንምክልኻል ነብስኻ ትገብሮ፣ ተኽል ነብስኻ እትገብሮ ቃልሲ ብብረት መፀካ ስለ ዘሎ ብብረት ኢኻ ትገብር። ንምክልኻል፣ እዚ ዓመፃዊ ፖሊስ ክትከላኸል ነብስኻ ዲኻ ትብል? የቐንየለይ። ትስማዕ ኣለኹ ድያ? ሓደ ሓደ እስኪ በሉ። ኦኬ፣ ክቡር ሓው፣ የቐንየለይ ስለቲ ሕቶ። ኖርማል እዛ ሕቶ እዚኣ ከምዚ እዚ ናይ ሎማዓንቲ መደብ ብዙሕ ኣይተሓሓዝን እያ። ግን እቲ ከምዚ ዓይኖም ክሓቱኻ ከለዉ ብጎነፃዊ ቃልሲ ዝመፃ ኣለዋ ትብል ኩሉ ግዜ ሸፈፍ ኢልካ ኢኻ ትሓልፍ። ኣነ ሸፈፍ ኢለ ኣይፈልጥን እየ። ኩሉ ግዜ ዝምልሳ ዝገርመካ። ብቐዳማይ ክነግረካ ሕፅር ኣቢለ ኣብ በርገን ከይደ ከለኹ ሲ፣ እንታይ ኢሎምኒ፣ ሕጂ ኣብዚ ዘለዉ መንእሰያት ሲ፣ ገለገለ ኣለዉ ብጎንፂ እዩ ኣብ ኤርትራ ለውጢ ክመፅእ ዝብሉ እሞ ኮንፍሮንት ክገብሩኻ እዮም። ተዳሊኻ ምፃእ ኢሎምኒ። ሕጂ ከምኡ ዝበሉ ተሓጒሰ ኣነ። ምክንያቱ እንታይ ኢለ እዮም? ኦኬ እሞ ከምኡ ድሕር ኮይኑ ንሳቶም ከዓ ናቶም መፅናዕቲ ኮይኖም ሒዞም ይቕረቡ እሞ ክልቴና ኣብ መድረኽ ንወፅእ፣ እቲ ሰብ ከዓ እቲ ንዕኡ ኮንቪንስ ክገብሮ ዝኽእል ነጥቢ ሒዙ ወፅእ ኢለ እዮም። ድሓር እንታይ ኢሎም መሲልኩም? ዋ ሕጂ ዳሞ ግዜ ሓፂራ፣ እስኻ ፅቡቅ ጌርካ ተዳሊኻ ንሕና ከይተዳለና ክንመፅእ ኢና ኢሎም ማለት እዩ። ከምኡ መበለየ ምክንያት እንታይ መሲልኩም? መፅናዕቲ ክገብሩ እንድሕር ጀሚሮም ዜሮም ዜሮም ኣብቲ ዘይጎነፃዊ ቃልሲ ከም ዝመስሉ ዝፈልጥ እዩ። እታ ቀንዲ ኣብዚ እዋን እዚ ነዚ ዘይጎነፃዊ ቃልሲ ካምፔን ትገብረሉ ወይ ድማ ኣስተምህሮ ትህብ ፕሮፌሰር ኤሪካ ኬነዊት ትበሃል። በዚኣ ምክንያት እዚኣ ጀሚራታ። እዚ ዘይጎነፃዊ ቃልሲ ክሳዕ እቲ ጎነፃዊ ቃልሲ ከድምዕ ኣይክእልን እዩ ኢላ ምስ ተዛረበት በቃ ብዛዕባ እዚኣ መፅናዕቲ ግበሪ ተባሂላ ማለት እዩ። ኩሉ ግዜ ዝደግማ እያ። ብጎነፃዊ ቃልሲ ናፅነት ኣምፅአን እሞ ከዓ ኣብ ውሽጢ 5 ዓመት ኣብ ዲሞክራሲያዊ መስርሕ ዝቀየራ ሃገራት ካብ 5 ፐርሰንት ኣይሓልፋን እየን። 95 ፐርሰንት ፌይል እዩ ዝገብር ናብ ዲሞክራታይዜሽን ለውጢ ማለት እዩ። ኣነ ሓንቲ ድፈልጣ ኮስታሪካ እያ ብከምኡ ውሳይ ዘበለት ማለት እዩ። ስለዚ እዚ ፅቡቅ ገይረ ብዙሕ ግዜ ገሊፀ እየ። እታ ሕቶ ከምኣ ተኮይና ሕጂ እውን ደጊመልካ ማለት እዩ። ካብኡ ሓሊፉ ግን እንታይ እቲ I don't know፣ እሳ እያ ምስለ ነይራ እታ ሕቶ። ስለዚ እታ ናተይ ፎሎ ኣፕ ከይትርስዓ ሳምሶን ሓወይ ፕሊስ። ኦኬ። ስማዕ ኣለኹ ደ? ኣዋጢርኩምና እንዲኹም። ኦኬ፣ እንታይ መሲልካ? ኣነ ኣብቲ መሪሕነት ክነጥፍ ናይ ብሓቂ ሓንቲ ድሌት የብለይ። ምክንያቱ ኣብ መሪሕነት ኮይነ ዘፍርዮ ነገር ክህሉ ኣይክእልን እዩ። ኣብ ስራሕ ግን ኩሉ ግዜ ድልው ኣለኹ። ዋላ እውን እቶም መሪሕነት ዝመርፁ ማለት እዩ። ድሓር ኣብ ገዛ ምፅራይ ዋላ ሰድያታት ምእካብ እንድሕር ኣሎ ኮይኑ ኣብኡ ከይደ ክነጥፍ ይኽእል እየ። ስለዚ እዚኣ ናተይ እጃም እያ፣ ኣብ ስራሕ ክነጥፍ ይኽእል እየ ማለት እዩ። ክመርሕ ግን ኣይክእልን እየ፣ ምክንያቱ ንዕኡ ኳሊቲ ዘለዎ ሰብ ተተደለየ ሓይሽ። ኣብዚ እዋን እዚ ግን ከምኡ ዓይነት ክስታይ ኣካይዳ ቁኑዕ ኮይኑ ይስምዓኒ ማለት እዩ። Thank you። ኦኬ፣ ታንክ ዩ። ኣብ ሪጋ ዘለኻ ዚዚሞ፣ I think ዚዚሞ ኣለኻ ዶ? ዚዚሞ፣ ዚዙሙ፣ ያ፣ ኣለኹ፣ ኣለኹ። ዋ፣ እንታይ እዛ ዚዚሞ እንታይ እያ? እንታይ ማለት እያ ዚዚሞ? ተፈሊጥና ኣላ ከና። ሰላም ክቡር ጋሻ። ኦኬ፣ ጎ። ኣብ ቁፅሪ 4 ሕጋውያን ኮሚኒቲ ክቆማ ኣለወን ዝብል ጠቒስካ ነይርካ። ኣብ ቁፅሪ 10 ከዓኒ ዓበይቲ ጉዳያት ማለት ከፈቲ ማዕፆ ዝብል ነይሩ። ሕጂ እቲ ሕጋዊ ኮሚኒቲ ምስ ቆመ እቲ ሕጋዊ ማዕፆ እውን ክትከፍቶ ትኽእል። ምናልባት ኣብቲ ጠቕሶ ፀናሕካ ፅቡቅ እዩ። ኣብ ገሊኡ እቲ ካብዚአን ጠቐስካልና ሲ ይደጋገም ኮይኑ ተራእዩኒ ኣነ። እንታይ ድዩ? ወላ ነቲ ናትካ ሕብረተሰብ እንድሕር ተሸጊሩ እቲ ሕጋዊ ኮሚኒቲ እኹል ዶ ኣይኮነን? ምናልባት ነዚ መፍትሒ ሽግርና እቲ ዓበይቲ ኣብ ቁፅሪ 10 ተጠቐስካዮ ዝደጋገም ዘሎ ይመስል። ምክንያቱ እቲ ዓበይቲ ኮሚኒቲ ሕጋዊ ኮሚኒቲ ኮይኑ እንደገና ሓይሊ ዘለዎ እንድሕር ኮይኑ ንሱ ዶ ይምኣኸለን? ነቲ ዓበይቲ ፀገማትካ ምፍታሕ እያ ትብል። ይቐኒየለይ። Thank you። Well, I think ቁፅሪ 4 ከምኡ ትብል ንጥፈታት ኤምባስን ቆንስላትን እያ ትብል። እታ ትብላ ዘለኹም ሕጋውነት ዝለበሱ ማሕበራት ኣብ ምቋምን ኣብ ምጥርናፍን ኤርትራውያን ብደረጃ ዝነብሩሉ ሃገር ብንጥፈት ምትሕብባርን ምድፍፋእን እያ ትብል። እዚኣ እንታይ ማለት እያ መሲልካ? ሕጂ ንኣብነት ኣብ ኣውግስበርግ ዘለዉ ሲ ኣፍልጦ የብሎምን። መብዝሕቶም ሕጂ ዝመፁ መናእሰያት እዮም። ብሕጋዊ መንገዲ ከመይ ጌርካ ኣፕላይ ትገብር፣ ከመይ ጌርካ ሕጋዊ ክሳይ ትገብር። ካልእ ኣፍልጦ ዘለዎ ኣካል ሓንቲ ኮሚኒቲ እንድሕር ኣላ ኮይና ንዖም ክትተሓባበሮም ትኽእል ብሕጋዊ መንገዲ፣ ወረቃቅቲ ድዩ ምስላጥ ድዩ ኩሉ ነገር ማለት እዩ። ኣብ ነፍሲ ወከፍ ከተማ ድማ ከም ዝጥርነፉን ከም ሓድነት ከም ዝገብሩን ተብል። ብዛዕባ እዚኣ ግን ሓንሳብ ተጠቒማ ዘላ እታ ዓበይቲ ማዕፆ ዝበልክዋ ናተይ ተወሳኺት እያ ነይራ። ኣብ ጀርመን ሲ ሓንቲ ኣምብሬላ ቆይማ ኣላ። እታ ኣምብሬላ ድማ ንኩለን ማሕበራት ኣብ ጀርመን ዘለዋ ትጥርንፍ እያ። ብኡ መሰረት ድማ ኣብቲ ዝለዓለ ማዕፆ ክትከይድ ትኽእል ኢኻ ኢለ ቢልያ እምበር ኣብዘን 14 ኣይእተኽዋን ንሳ። So ማሕበራት ኣብ ነፍሲ ወከፍ ከተማ ኮሚኒቲ ምቋም ግን ሓደ ካብቲ ክስራሕ ዘለዎ ነገር እዩ በሃላይ ኣነ ማለት እዩ። ያ፣ ታንክ ዩ። ታንክ ዩ ጋሻና። ሆፕ ቱ ላቭ ኣለኻ ዶ? ሆፕ ቱ ላቭ።